ልበይ ኣውዲቐ ክውከሎ። ትሰምዑኒ እንድሕር ኣለኹም ብሩኻት፣ ሓደ ሓደ ግበሩለይ። ጎይታ ይባርኽኩም። ኦኬ፣ ትሰምዑኒ ኣለኹም ማለት እዩ። ኣምላኽ ይመስገን። እሞ ንኹላኻትኩም ብዙሕ ሰላም፣ ብዙሕ ሰላም። ጎይታ ይባርኽኩም። ሰላም ኣምላኽ ምስ ኩልና እዩ ዘሎ። ኣምላኽ ይመስገን። እዞም ብመዝሙር ከገልግሉና ዝጸንሑ ኣሕዋትና፣ እቶም መራሕቲ፣ ኩልኹም ጎይታ ይባርኽኩም። ፋሚሊ ፋሲል፣ ጎይታ ይባርኽኪ። ጎይታ ይባርኽኩም ብሩኻት። ኣምላኽ ሰናይ እዩ። ግዜ ስለ ዝሃበና ኸኣ ንኣምላኽና ነመስግኖ። እስከ ቁሩብ ኣምላኽ ከኣ እቲ ንኹሉ መቸስ ዘድሊ ዘበለ ነገራት ኩሉ፣ ልብና ኩሉ ኣምላኽ እዩ ዝፈልጦ። ዘድልየና ነገር ዘበለ ኩሉ ኣምላኽ እዩ ዝፈልጦ። መን ኣብ ምንታይ ደረጃ ከም ዘሎ ኣምላኽ እዩ ዝፈልጦ። እንታይ ዓይነት ጸገም፣ እንታይ ዓይነት ሽግር፣ እንታይ ዓይነት ላይፍ ንሓልፍ ከም ዘለና ኩልና ኣምላኽ ነንሕድሕድና ስለ ዝፈልጠናሲ፣ እስከ ንኣምላኽ ሕጽር ኣቢልና ንጸሊ። መታን ጎይታ ኣብቲ ልሙዕ ሻኻ ከዕልበና ማለት እዩ። ኣምላኽናን መድሓኒናን ኣዚና ነመስግነካ ጎይታ፣ ተባረኽ። ንባርኸካ ጎይታ ብሩኽ ስለ ዝኾንካ፣ ነመስግነካ ምስጋና ዝተገባኣካ ስለ ዝኾነ። ሳላቲ ዘለኣለማዊ ፍቕርኻ ነመስግነካ። ቅዱስ ኣምላኽና ነመስግነካ፣ ተመስገን። ጎይታናን መድሓኒናን የሱስ ክርስቶስ፣ ሳላቲ ሕሉፍ ፍቕርኻ፣ ንዓና ዘለካ ፍቕሪ ነመስግነካ ጎይታ። ተመስገን የሱስ፣ ተመስገን። ንስኻ ኣብ ህይወትና መጺካ ህይወትና ቀይርካዮ፣ መነባብሮና ቀይርካዮ፣ ሓጎስ ሂብካና፣ ሰላምና ኣብዚሕካዮ ጎይታ፣ ነመስግነካ። ንሕና ኸኣ በይንና ንኸይንኸውን ኣብዛ ዓለም እዚኣ መንፈስ ኣምላኽ ናባና ሰዲድካ፣ መንፈስ ኣምላኽ ኣብ ውሽጥና ሰሪጹ ናብቲ ዝቐንዐ መገዲ ክመርሓና፣ ብርሃን ክኾነና ስለ ዝገበርካ ኸኣ ነመስግነካ ጎይታ። ተመስገን መንፈስ ቅዱስ፣ ተመስገን ኣምላኽ፣ ንባርኸካ፣ ተባረኽ። እቲ ኩሉ ዘድሊ ነገር ዘበለ ኩሉ ንስኻ ስለ ዝሃብካናን ስለ ትህበናን ነመስግነካ ጎይታ። ሕጂ ኸኣ ቅዱስ ኣምላኽ ነዞም ኣሕዋተይን ኣሓተይን ዘድልዮም ዘበለ ነገራት ኩሉ፣ ካብቲ ንስኻ ዘሕለፍካኒ መገዲ፣ ካብቲ ዝምሃርካኒ ትምህርቲ፣ ካብቲ ዝሃብካኒ ሰናይ ነገር መታን ንኸካፍሎም ከኣ ግዜ ስለ ዝሃብካኒ የመስግነካ። ንኹሉ ኸኣ ዘዘድልዮ መታን ንኽወስድ እቲ ኣድላይ ዝኾነ ነገር ንኽዛረብ ከኣ ንስኻ ብመንፈስካ ምርሓኒ። ስለ ኩሉ ነገር ከኣ ነመስግነካ ጎይታ። ብስም ጎይታ የሱስ ክርስቶስ ንጽሊ። ኣሜን። ኣሜን። እስከ ንጎይታ ክብሪ ሃብዎ ብሩኻት። ኣምላኽ ብሩኽ እዩ። ኣምላኽ ክቡር እዩ። ኣምላኽ ሰናይ እዩ። ኣምላኽ ቅዱስ እዩ። ኣምላኽ ቅኑዕ እዩ። ኣምላኽ ኩሉ ግዜ ፈታዊ እዩ። ኣምላኽ ኣፍቃሪ እዩ። ኣምላኽ መሓሪ እዩ። ኣምላኽ ዝባርኽ ኣምላኽ እዩ። ኣምላኽ ከኣ ኩሉ ግዜ ምሳና ስለ ዝኾነ ኣምላኽና ነመስግኖ፣ ሽሙ ከኣ ኩሉ ግዜ ነልዕል። ኣምላኽና ዝተመስገነ ይኹን። ዝሓለፈ ሰሙን ብዛዕባ ህይወተይ ምስክርነት መስኪረልኩም ነይረ። ምናልባት ዝሓለፈ ሰሙን እንድሕር ዘይተኸታተልኩም ኮንኩም፣ ምናልባት ብገለ ምኽንያት ዘይነበርኩም እንድሕር ኣለኹም፣ እስከ ብጣዕሚ ኣሕጽር ኣቢለ እታ ምስክርነት ክደግማ ክፍትን እየ። ኣነ ቤተሰብና ኩሎም ኣመንቲ እዮም። እንደገና ኸኣ ኣቦና ንእሽተይ ከለና ስለ ዝሞተ፣ እቲ ኣብ ገዛና ኣርባዕተ ወዳት ኣርባዕተ ኣዋልድ ኢና ዘለና። እቲ ናይ ኩልና ምዕባይ ሓውና፣ ኣነ ካብቶም ሸሞንተ ደቂ ሻብዓየ ዘለኹ፣ ሻብዓየ። ስለዚ እቲ ናይ ኩልና ምዕባይ ሓውና ከም ኣቦ ኮይኑ ምስ ኣዴና ኣዕብዮምና፣ ንጎይታ ኸኣ ኣዝየ የመስግኖ፣ ከምዚ ዓይነት ፋሚሊ ጎይታ ስለ ዝሃበኒ። ኣምላኽ ከኣ ካብ ቁልዕነተይ ጀሚረ ንኽፈልጦ ኣምላኽ ስለ ዝገበረ፣ ብዓቢ ሓውና ኣቢሉ ኸኣ ኣምላኽ መጽሓፍ ቅዱስ ቃል ኣምላኹ ስለ ዘምሃረና፣ ብጸሎት፣ ብመዝሙር፣ ብቃል ኣምላኽ ስለ ዘዕበየና ንሓወይ እውን ኣዝየ የመስግን። ኣምላኽ ይባረኽ። ኣነ ካብ ኣብ ገዛና ሰዓት 6 ናይ ንግሆ ናይ መዝሙር፣ ናይ ጸሎት፣ ናይ ቃል ኣምላኽ ግዜ፣ ከምኡ ኸዓ ሰዓት 9 ናይ ምሸት ናይ መዝሙር፣ ናይ ጸሎት እዚታት ግዜ ነይሩ። እስከ ቮልዩም ትብሉኒ ኣለኹም። ሓንሳብ ቮልዩም ቼክ ክገብራ እሞ፣ ሶሪ። ኦኬ፣ ቁሩብ፣ ኦኬ፣ ሕጂ እንድሕር ትሰምዑኒ ኣለኹም፣ ሕጂ እንድሕር ትሰምዑ ኣለኹም፣ ሓደ ሓደ ግበሩለይ፣ ዓው ክብል ክፍትን እየ ማለት እዩ። ኦኬ፣ ኦኬ፣ ካብ ኣፍካ ኣርሕቆ ማይክ። ኦኬ፣ ታንክ ዩ። ሕራይ ከርሕቆ እየ። ሕጂ ስማዕ፣ ድሓን ድስማዕ ኣለኹ። ዓው በል ስለ ዝበሉኒ ብሩኻት፣ ቁሩብ ንዑ ኢለ እቲ ማይክ ኣፈይ ኣቕሪበዮ። ብጣዕሚ ሶሪ፣ ሶሪ። ኦኬ። ኦኬ፣ እስማዕ ኣለኹ ማለት እዩ። ሕራይ፣ ሕራይ። እሞ ንግሆን ምሸትን ኣብ ገዛና ኣገልግሎት ነይሩ። በዚ ኩነታት እዚ ዓብየ። ኣምላኽ ከኣ ካብ ቁልዕነተይ ጀሚሩ ብዝተፈላለየ መገዲ ይዛረበኒ፣ ብዝተፈላለየ መገዲ ከኣ ሓለዋቱ፣ ብዙሕ ነገራት ኣምላኽ ገይሩለይ፣ ጎይታ ይባረኽ። ግን ርኢኹም ብሩኻት ኣሕዋተይን ኣሓተይን፣ ኣብዚ ከምዚ ክነብር ከለኹ ማለትሲ ብቓል ኣምላኽ፣ ብመዝሙር፣ ብኣምልኾ፣ በዚታት ነገራት ስለ ዝዓበኹ፣ ብፍቕሪ ሓውና፣ ኣዴና፣ ብፍቕሪ ኣሕዋት ኣብ ቤተክርስትያን ስለ ዝዓበኹ፣ ኣብ ናይ ቤተክርስትያን ኳየር እውን ይዝምር ነይረ። እቲ ኣምላኽ ዝሃበኒ በረኸት፣ እቲ ኣምላኽ ዝሃበኒ ሰናይ ነገር ከም ሸለል እንዳበልኩ መጽየ። ማለትሲ፣ እወ፣ ሰላም ኣለኒ። እንታይ ሰላም ዘለዎም ሰባት ውሑዳት ድዮም? ኣምላኽ ብተፈላለየ መገዲ ይሕልወኒ። እሞ ኣምላኽ ዝሕልዎም ሰባት እውን ውሑዳት ኣይኮኑን። ከምዚ ዓይነት ሸለል ናይ ምባል ነገራት ኣብ ህይወተይ ምምጻእ ጀሚሩ። እንደገና ኸኣ ካብ ቤተክርስትያን፣ ካብ ኣምላኽ ርሑቓት ዝኾኑ የዕሩኽቲ፣ ማለት 14፣ 15 ዓመት ክኾነኒ እንከሎ፣ ከምዚኦም ዓይነት ኣዕሩኽትታት ኣብ ህይወተይ፣ ማለትሲ፣ መጺኦም ማለት እዩ። ኣነ ኸኣ እቲ ንሳቶም ዝገብርዎ ዝነበሩ ነገራት፣ እቲ ንሳቶም ዝኸድዎ ዝነበሩ ቦታታት፣ ናብኡ እንዳድሃብኩ፣ ነቲ ቤተክርስትያን፣ ነቲ ኳየር ገዲፈዮ፣ ናብ ዓለም ቀስ እንዳበልኩ ኣትየ ማለት እዩ። ሕጂ ዲስኮቴካ ምኻድ ጀሚረ፣ በብቁሩብ ሽጋራ ምስታይ፣ እንደገና ኸኣ ዝተፈላለየ ነገራት። መቸስ ሓጢኣት ሓጢኣት እዩ። ንእሽተይ ሓጢኣት፣ ዓቢ ሓጢኣት ዝበሃል የለን። ከምዚ ዓይነት ነገራት ምግባር ምስ ጀመርኩ፣ ደሓር ከኣ ናብ ሶቬት ሕብረት መጽየ ንኽመሃር። ኣብዚ ኸኣ ወለዲ የለዉ፣ ቤተክርስትያን የለ፣ ዝፈልጡኻ ኣማናት ኣይትረክብን ኣብ መገዲ። ከምቲ መቸስ ጽቡቕ ተማሂረ፣ ሜዲሲን ዩኒቨርሲቲ ተማሂረ ኣብዚ ዓዲ። ግን ርኢኹም ብሩኻት፣ ትምህርተይ ጽቡቕ ተማሂረ፣ ግን ለይቲ ለይቲ ኣጋንንቲ እንዳመጹ፣ በቃ ትንፋስ ክሳብ ድስእን ይጸቕጡኻ። ካብ ዓራት እውን ክወድቕ ይደሊ መታን ክበራበር። እዚ ኩሉ ክኾነለይ ኣይከኣለን። ምሸት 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 መቸስ እንድሕር ገለ ደይሰተኹ፣ እንድሕር ማለትሲ ወላ ኣብቲ ኣብ መወዳእታ ሜዲካል ዩኒቨርሲቲ ምስ ወዳእኩ ኸዓ፣ ከምኡውን ማሪዋና ድሰትዩ ኣዕሩኽቲ መጺኦም፣ ምስኣቶም ማሪዋና ሰቲ፣ ናይት ክለብ ይኸይድ። ደሓር ከኣ ባዕለይ እውን ራስታ ኮይነ ማለት እዩ። ጨጉረይ ብጣዕሚ ነዊሕ እዩ ነይሩ። ሕጂ ክሓስቦ ከለኹን ብዙሕ ዘስሕቕ ዓይነት ነገር እዩ ዝመስል እቲ ነገራት። ኣብቲ እዋንቲ ግን ሰሓቕ እውን ኣይነበረንን። ምኽንያቱ ወዲ ኣምላኽ እዚ ኩሉ ነገራት እፈልጥ እዩ። ምኽንያቱ ወዲ ኣምላኽ ኣብቲ ናይ ሬጌ ዲስኮቴክ ናይ ምሸት ይመጽእ ነይሩ። ቅድሚ እዚ ኩሉ ማለት እዩ። ኣምላኽ ይመስገን። ሕጂ ክኸውን ከሎ ሰላመይ በቃ ስኢነ። ሓጎስ ዝነበረኒ ኩሉ ሓጎሰይ ተቐንጢጡ። እቲ ኣምላኽ ካብ ቁልዕነተይ ጀሚሩ ዝባርኸኒ ዝነበረ፣ ምሳይ ከም ዘሎ ዝኣምን ዝነበርኩ፣ ኣብ ክንዲ እዚ ኩሉ ጥርጥር እንዳመጸ ኣብ ህይወተይ፣ ኣብ ክንዲ እዚ ኩሉ ሓጎሰይ ስኢነ፣ ናይ ምንባር ዘይምንባር፣ እዚ ኩሉ ናይ ናብራ ትርጉም እንዳጠፍአ መጺኡ። ብደገ ሰብ ዝረኣየኒ ማለት ጽቡቕ ናብራ ዝነብር፣ ትምህርተይ ብጽቡቕ ዝውድእ ዘለኹ፣ እዚ ኩሉ ነገራት እዩ ሰብ ክዛረብ ዝኽእል ነበረ። ግን ኣብ ውሽጠይ ዝነበረ፣ ኣብ ልበይ ዝነበረ ባዶ ነገራት፣ ባዶነትሲ ሰብ ክርድኦ ኣይከኣለን ነይሩ። ኣብቲ እዋንቲ ሜዲካል ዩኒቨርሲቲ ወዲኤ ኣብ ፖስት ግራጁዌሽን ፕሮግራም ኣትየ 2 ዓመት ምስ ወዳእኩ፣ ዴርማቶቬኔሮሎጂ ማለት እዩ። 1 ዓመት እያ ተርፈኒ ነይራ። ብሬን ብላድ ሊኪንግ ነይሩ ማለት እዩ። ኣብ ሓንጎለይሲ ደም ፈሲሱ ማለት እዩ። ካብቲ መትኒ ይብጠስ ዶ ኣብ ተወሰነ እዋን ደም ይፈስስ ማለት እዩ። ሕጂ እዚ ምስ ኮነ ሆስፒታል ወሲዶምኒ። ኣነ በቃ ሃለዋተይ ኩሉ ስኢነ 5 መዓልቲ ኣብ ኮማ ነይረ ማለት እዩ። ኣይሰምዕ፣ ኣይርኢ፣ ኣይዛረብ። እቶም ዶክተራት ከኣ ክመውት እዩ፣ ምንም ተስፋ የብሉን ኢሎም ንሰበይተይ ነጊሮማ። ማለት ንወለዱ ኣፍልጥዮም። ድሕሪ ሕጂ ከኣ እንታይ ከም ትገብሪ ወስኒ። ማለት ኣብዚ ዲኺ ክትቀብርዮ ወይ ከኣ ኣብ ንዓዱ ክትሰድዮ እቲ ሬሳ? እዚ ሕጂ ከም ዝኸውን ከሎ በቃ ኣነ 5 መዓልቲ ኣብ ኮማ እየ ነይረ። ድሕሪ እቲ ኮማ ግን ኣብታ ዝነብረላ ዝነበርኩ ከተማ ሓሙሽተ ሽዱሽተ ዝኾኑ ክርስትያናት ነይሮም። ኩሉ ግዜ ንዓ እንዳበሉ፣ "ንዓ ንጸሊ፣ ንስኻ ክርስትያን ከም ዝነበርካ፣ ከም ዝኾንካ ንፈልጥ ኢና ነይርና። እዚ ትነብሮ ዘለኻ ላይፍ ግን ናይ ክርስትያን ላይፍ ኣይኮነን። ኣምላኽ ይጽውዓካ ኣሎ፣ ንዓ" ይብሉኒ ነይሮም። ኣነ ግን እንታይ ይብሎም ነይረ? "ካልእ ግዜ ከርክበሉ እየ፣ ካልእ ግዜ ከርክበሉ እየ፣ ክመጽእ እየ" ይብሎም ነይረ። ደሓር ከምቲ ዝሓለፈ ሰሙን ዝበልኩኹም ከኣ፣ ሰይጣን ብዙሕ ግዜ ዝዋግኣና ብምንታይ እዩ? መጽሓፍ ቅዱስ ኣይተንብብ ኣይብለካን ይኸውን፣ ኣይትጸሊ እውን ኣይብለካን ይኸውን፣ ቤተ ክርስቲያን እውን ኣይትኺድ ኣይብለካን ይኸውን። ግን እንታይ እዩ ዝብለና ብዙሕ ግዜ? "ደሓር፣ ደሓር ክትጽሊ ኢኻ፣ ደሓር ክትዝምር ኢኻ፣ ደሓር ከተገልግል ኢኻ፣ ደሓር ክትከይድ ኢኻ፣ ደሓር ክትሰርሕ ኢኻ።" ሕጂ ከምዚ ክኸውን ከሎ፣ እቲ ደሓር ዝብል ነገር ከኣ ደሓር እዩ ዝኸውን ዘሎ። ጽባሕ እውን ክመጽእ ከሎ ጽባሕ እዩ ዝብለካ። ብድሕሪ እዚ እንታይ ይኸውን ኣሎ? ኣነ ናብቶም ኣመንቲ ከይመጻእኩ፣ ናብ ጎይታ ከይተመለስኩ፣ ኩሉ ግዜ ከኣ ኣብ ውሽጠይ እንታይ ይብል ነይረ? ኣብዚ ሶቬት ሕብረትሲ ከም ድላየ ክነብር እየ። ምስ ተመለስኩ ናብ ዓዲ ግን ኩሎም ቤተሰበይ ኣመንቲ ስለ ዝኾኑ ናበየ ክኸይድ ካብኣቶም ሓሊፈ? ስለዚ ምምላሰይ ዘይተርፈኒ፣ ሽዑ ንስሓ ክኣቱ እየ፣ ሽዑ ምጽላይ ክጅምር እየ፣ ሽዑ ናብ ጎይታ ክመጽእ እየ ኢለ ይሓስብ ነይረ። ግን ኣብታ መዓልቲ እዚ ኩነታት እዚ ምስ ገጠመ፣ ኣሽንኳይዶ ንስሓ ክኣቱ፣ ሃለዋተይ ጠፊኡኒ፣ ኣብ ሆስፒታል ኣትየ ሓሙሽተ ለይቲ ኣእምሮይ ስሒተ፣ ብኸምዚ ዓይነት ነገራት ነይረ። ኣምላኽ ይመስገን። ኣምላኽ ግን ጸሎት እዞም ኣሕዋተይን ጸሎት ቤተሰበይን ጸሎት ብሩኻት ኩሎም ሰሚዑ ናብ ኮንሸስ መሊስኒ። ብድሕሪኡ ናብ ነብሰይ ምስ ተመለስኩ፣ እዚ ኩሉ ከመይ ገይረ ከም ዝመጻእኩ፣ ክንደይ መዓልቲ ኣብዚ ሆስፒታል ከም ዝነበርኩ ኣይፈልጥን። ግን እታ ናብራይ ጸሊኤዮ፣ ኩነታተይ ጸሊኤዮ፣ ናብ ኣምላኽ ዝጸለኽዋ ጸሎት ጥራሕ ተዘኪራትኒ። "ዎ ኣምላኽ" ኢለ ነይረ። ኣነ ናባኻ ንኽመጽእ ዝኽእል ኣይመስለንን፣ ምኽንያቱ ሓጢኣተይ ብዙሕ እዩ ዘሎ። ንስኻ ግን ዝገበርካ ጌርካ ናባኻ ምለሰኒ ኢለ ጸልየ ነይረ። ሽዑ ተረዲእኒ። ኣምላኽ በዛ መገዲ ኣቢሉ ናብኡ ከምጽኣኒ ሓሲቡ ከም ዘሎ። ወላ ኣብቲ ሆስፒታል እንከለኹ ናብ ነብሰይ ምስ ተመለስኩ ሽጋራ እውን ምስታይ ኣይገደፍክዎን። ዶክተር እዮም ኢሎም ይኾኑ፣ ሽጋራ ኣይትስተ እውን ዝበለና ኣይነበረን። ዝገርም ነገር እዩ። ግን 1997 ዓመተ ምህረት ልክዕ ሓድሽ ዓመት ምስ መጸ፣ ልክዕ ካብቲ ኮማ ምስ ወጻእኩ፣ ካብቲ ኮማ ምስ ወጻእኩ፣ ቅድሚ እዚ ሓድሽ ዓመት ማለት እዩ፣ ቅድሚ ሰለስተ ኣርባዕተ መዓልቲ ርእሰይ ብጣዕሚ ዝሕመኒ ነይሩ። እቲ ፍርቂ ነብሰይ እውን ፓራላይዝድ ኮይነ ነይረ። ብኣንቲፔን እንዳወሰድኩ እየ፣ ማለት ሲ ናይ ሕማም፣ ናይ እቲ ፔን ዝቕንሰሉ ኣፋውስ ይህቡኒ ነይሮም። በቃ ኣብ ዝኾነ እዋን ሲ፣ ኣብ ዝኾነ ደቂቕ ከም ዝመውት እውን፣ ክመውት ከም ዝኽእል እውን በቃ ኣብ ሞት ሲ ቀረባ እየ ነይረ ማለት እዩ። ግን ሓድሽ ዓመት ምስ መጸ ሰዓት 1 ናይ ለይቲ፣ "ዎ ኣምላኽ" ኢለ፣ "ንስኻሲ ንዓይ ከምዚ ዓይነት ናብራ ነይረ፣ ብኸምዚ ዓይነት ሕማም፣ ብኸምዚ ዓይነት መገዲ ህይወተይ ንኽጠፍእሲ ድሌትካ ከም ዘይኮነ ይርድኣኒ እዩ። ግን እዚ ኩሉ ጸገም ዝመጸኒ ናትካ ጌጋ ዘይኮነሲ ናተይ ጥፍኣት እዩ፣ ናተይ ጌጋ እዩ። ኣነ ካባኻ ወጺኤ ኣይደልን እየ ኢለ። ስለዚ ጎይታ ሓጢኣተይ ኩሉ ቅረ በለለይ። የሱስ ክርስቶስ ወዲ ኣምላኽ ከም ዝኾንካ፣ ናብዛ ዓለም እዚኣ ከም ዝመጻእካ፣ ሳላና ከም ተሳቐኻ፣ ከም ዝሞትካ፣ ሳልሳይ መዓልቲ ካብ ሞት ከም ዝተንሳእካ ይኣምን እየ። ሕጂ ኸኣ ኣምላኸይ፣ ህይወተይ ለውጣ። ካብ ሽጋራ፣ ካብ መስተ፣ ካብ ሓሽሽ ንስኻ ሓራ ኣውጽኣኒ። እንተ ደኣ ካብዚ ኩሉ ነገር ንስኻ ሓራ ኣውጺእካኒ፣ ኣነ ንዓኻ ከገልግለካ እየ። ወንጌል ክሰብኽ እየ።" ከምዚኣ ኢለ ጸልየ፣ ሰዓት 1 ናይ ለይቲ። ብሩኻት፣ መቸስ ሓድሽ ዓመት ክመጽእ ከሎ፣ እዚ ኩሉ ነገራት ናብ ኣእምሮ ይመጽእ። ሓድሽ ዓመት ክመጽእ ከሎ ብጣዕሚ እዩ ደስ ዝብለኒ። ኣምላኽ ይመስገን። ከምዚኣ ጸልየ ደቂሰ፣ ልክዕ ከምቲ ቃል ኣምላኽ ዝብሎ፣ ነቶም ተቐበልዎ ብስሙ ዝኣምኑ ኸኣ ደቂ ኣምላኽ ንኽኾኑሲ ስልጣን ሃቦም ይብል። ኣብታ መዓልቲ እቲኣ ንጎይታ ተቐቢለ፣ ንስሓ ኣትየ፣ ብኡ ኣሚነ ደቂሰ። ምጽባሒቱ ጃንዋሪ 1 ማለት እዩ፣ ሰዓት 7 ናይ ንግሆ ካብ ድቃሰይ ተበራቢረ። ናይ ኣምላኽ ስራሕ ድንቂ እዩ። ርእሰይ ኣይሐመኒ። እቲ ፓራላይዝ ዝገበረ ሃፍ ፓርት ናይ ነብሰይ ናብ ነብሰይ ተመሊሰ። ማለት ሲ ኣብ ውሽጢ ሓንቲ ለይቲ ሲ ሙሉእ ጥዕናይ ተመሊሱ። ኣምላኽ ይመስገን። ጎይታ ፈውሲ ሂቡኒ። ኣምላኽ ከኣ ናብኡ ከም ዝመለሰኒ ተረዲኡኒ። እዚ ጥራሕ ከኣ ዘይኮነሲ፣ እታ ዝሰትያ ዝነበርኩ ሽጋራ ኣብታ ሰድያ፣ ኣብታ ጥቓ ዓራተይ ነይራ፣ ናብኣ ተመሊሰ እንደገና ኣይረኣኹን። ናይ ሽጋራ ምስታይ ድልየት፣ ናይ መስተ ድልየት፣ ናይ ሓሽሽ ድልየት፣ ናይ ሓጢኣት ዘበለ ኩሉ ድልየትሲ ካብ ነብሰይ ተቐንጢጡ ወጺኡ። ኣምላኽ ይመስገን። እዚ ኸኣ ኣነ ስለ ዝገበርኩ ነገራት ዘይኮነሲ፣ እቲ ክርስቶስ ኣብ መስቀል ዝገበሮ ነገር፣ እቲ ክርስቶስ ኣብ መስቀል ዘፍሰሶ ደም፣ እቲ ክርስቶስ ኣብ መስቀል ዝኸፈሎ ህይወት እዩ ንዓይ ህይወት ኮይኑኒ። ኣነ መይተ ነይረ ብሩኻት፣ ጎይታ ግን ህይወት ሂቡኒ። ኣነ ወዲቐ ነይረ፣ ጎይታ ኣልዒሉኒ። ተስፋ ቆሪጸ ነይረ፣ ጎይታ ተስፋ ኮይኑኒ። ካብታ መዓልቲ እቲኣ ጀሚሩ ክሳብ ሎሚ፣ ካብ ጃንዋሪ 1st 1997 ክሳብ ሎሚ ኣምላኽ ይመስገን፣ ሽጋራ ኣይሰተኹን፣ መስተ ኣይሰተኹን፣ ሓሽሽ ኣይሰተኹን። ህይወተይ ኮምፕሊትሊ ተቐይሩ። ጎይታ ቀይርዎ ህይወተይ። ኣምላኽ ዝተባረኸ ይኹን። ሕጂ እዚ ክኸውን ከሎ ዝሓለፍ ሰሙን ካብተን ክልተ ሕልምታት እታ ሓንቲ ሕልሚ ነጊረኩም ነይረ። እታ ካልኣይቲ ኸዓ ክነግረኩም እየ ማለት እዩ። ሕጂ እቲ ጥዕናይ ምስ ተመልሰ ትፈልጥዎ ኢኹም መቸስ ኣብ ቀዳማይ ካልኣይ ጃንዋሪ እቶም ዶክተራት ናብ ሆስፒታል ኣይመፁን ነይሮም። ኣብ ሳልሳይ ጃንዋሪ ምስ መፀ እቲ ፕሮፌሰር ምስ ረኣየኒ ብጣዕሚ ደንፂዎ። ከምዚ ዓይነት ነገር ኣነ ሪአ ይፈልጥን እየ ኢሉ። ሓሙሽተ መዓልቲ ኣብ ኮማ ኔርካ ናብ ነብስኻ ተመሊስካ፣ እንደገና ከዓ ፓራላይዝ ኔርካ ሕጂ ሙሉእ ጥዕና ረኺብካ። ሕጂ ካብቲ ኢንቴንሲቭ፣ ካብቲ ኢመርጀንሲ ሩም ናብቲ ካልኦት ኩሎም ዝድቅስዎ ሩም ናብኡ መሓላሊፉኒ። ድሕሪ ክልተ ሰሙን ከዓ በቃ ሕክምና ወዲእካ ኢኻ ካብ ሆስፒታል ከፋንውኒ ምስ መፀ እንታይ ይብለኒ ኣሎ? ብጣዕሚ ኣርጀንት ብዝኾነ መገዲ ኦፕሬሽን ክትገብር ኣለካ፣ ናይ ርእሲ ኦፕሬሽን ክትገብር ኣለካ። ምኽንያቱ እቲ ደም ዘፍሰሰ መትኒ ናይ ርእሲ ሲ ንሱ ክስፈ ኣለዎ። እቲ ኦፕሬሽን ብጣዕሚ ኮምፕሊኬትድ ዝኾነ ነገር እዩ። ሕጂ ኣነ ከዓ እሞ ፅባሕ መልሲ ክህበካ ኢለዮ። ምፅባሒቱ መፂኡ እሞ እንታይ ኢኻ ይብለኒ። ኣነ ግን ኣብቲ መዓልቲ እቲ ናብ ኣምላኽ ጸሎተይ ኣቕሪበ፣ ጎይታ ኢለ፣ ሕጂ ሲ ንስኻ፣ ኣነ ምሳኻ፣ ንስኻ ምሳይ ኢኻ ዘለኻ። እሞ ሲ እንታይ ክገብር? ኦፕሬሽን ክገብር ዶ ኣይክገብርን? ኣምላኽ ከዓ ብቃሉ ገይሩ ኣብ ጥቓኻ 1000፣ ኣብ የማንካ ከዓ 10,000 ክወድቁ እዮም፣ ናባኻ ግን ኣይክቐርብን እዩ። በቲ ንሱ ዝበለኒ ቃል ተኣሚነ፣ ከምኡ ከዓ ካብ ኣምላኽ ርሑቓት ብዝነበሩ ሰባት መፂኦም ንኽሪኦኒ ካብ ሆስፒታል ከም ድወፅእ ኣብቲ መዓልቲ እቲ ዘይፈለጡ፣ ኦፕሬሽን ክግበር ከም መደብ ከም ዘሎ ዘይፈለጡ ሰባት መፂኦም። ብዙሕ ግዜ ኣብ ሆስፒታል ምሕላፍ ከዓ ፅቡቅ ኣይኮነን። ብዙሕ ኣፋውሱን ሳይድ ኢፌክት የምፅእ እዩ። ስለዚ ሲ ካብ ሆስፒታል ኣውፅኡ ንበሎም፣ ኦፕሬሽን እንድሕር ኢሎምካ ከዓ ከይትሰማማዕ ኢሎምኒ። እዚ ከዓ ካብተን መረጋገፂ ዝነበረ ኣምላኽ ፈውሲ ሂቡኒ ከም ዘሎ ሓደ እዩ ነይሩ። ብኻልእ መገዲ ከዓ ሓደ ወንጌላዊ ቅድሚ ሽዑ ርእየዩ ኣይፈልጥኒ፣ ድሕሪ ሽዑን ርእየዩ ኣይፈልጥኒ። ክንደይ ግዜ ኣብ ሆስፒታል ክመሃርን ፕራክቲስ ክገብርን ረኺበዮን ርእየዩ ኣይፈልጥኒ። እዚ ሰብ እዚ ግን መፂኡ ኣብ ኢዱ መፅሓፍ ቅዱስ ሒዙ ነይሩ። መፅሓፍ ቅዱስ ዶ ከንብበልኩም ኢሉ ኣትዩ ኣብታ ክፍልና መፅሓፍ ቅዱስ ኣንቢቡልና፣ ድሓር ክጽልየልካ ኢሉ ክጽልየለይ እንከሎ፣ ኣምላኽ ሲ ኩሉ ነገር ዘድሊ ነገር ኣብ ልብኻ ኦልሬዲ ተዛሪቡካ ኣሎ። ስለዚ ኣይትጠራጠር፣ ኣምላኽ ዝበለካ ነገር ጥራሕ ግበር፣ ኩሉ ኸዓ ሰናይ ክኾነልካ እዩ ይብለኒ ዶ? ሓንቲ ንእሽተይ ትራክታት ሂቡኒ ይኸይድ። እታ ትራክት ምስ ከፈትክዋ ልክዕ ቃል ኣምላኽ ዝተዛረበኒ ኣብታ 91 መዝሙረ ዳዊት ዘላ ብምልእታ ኣብኣ ተጻሒፋ ነይራ። ከምኡ እውን ኣብ ጥቓኻ 1000 ኣብ የማንካ 10,000 ክወድቁ እዮም፣ ናባኻ ግን ኣይቀርብን እዩ ይብል ነይሩ። ጎይታ ይባረኽ። እወ ዝገርም ነገር እዩ። ናይ ኣምላኽ ስራሕ ዝገርም ነገር እዩ። ምኽንያቱ ኣምላኽና ካብ ኣእምሮ ንላዕሊ ዝኾነ ኣምላኽ እዩ። ጎይታ ይመስገን። ሕጂ እቲ ፕሮፌሰር ምስ መጸ፣ እሞ እንታይ ኢኻ ቴድሮስ፣ ሬዲ ዲኻ ኦፕሬሽን ክትገብር ኢሉኒ። ኣነስ ኦፕሬሽን ኣይገብርን እየ። እምባ፣ እንታይ ደኣ እዩ ምኽንያትካ ኦፕሬሽን ዘይትገብረሉ? ንስኻ ዶክተር ኢኻ ንባዕልኻ። ኦፕሬሽን ድሕር ዘይገበርካ ሙሉእ ንሙሉእ ፓራላይዝ ክትከውን ትኽእል ኢኻ። ስለዚ ሙሉእ ዕድሜኻ ኣብ ዓራት ደቂስካ ከተሕልፍ እንድሕር ደሊኻ ኦፕሬሽን ኣይትግበር። ኣነ ኢለዮ፣ ኣነስ ኣይመውትን እየ፣ ክነብር እየ። ፓራላይዝ ከዓ ኣይከውንን እየ። እሞ ብምንታይ ኢኻ እዚ ትውስን ዘለኻ? ኣብ ጥቓኻ 1000፣ ኣብ የማንካ እውን እልፊ ክወድቁ እዮም፣ ኣባኻ ግና ኣይክበጽሕን እዩ። የቐንየለይ። የቐንየለይ እምባቆም ሓወይ፣ ጎይታ ይባርኽኩም። እቶም ቃል ኣምላኽ ዝጸሓፍኩምለይ ማለት እዩ። ሕጂ እቲ ፕሮፌሰር እንታይ እዩ እቲ ምኽንያትካ ምስ በለኒ፣ ብሜዲሲን እቲ ውሳኔ ናቱ ትኽክል እዩ ነይሩ። ኣነ ግን እንታይ ኢለዮ? ኣምላኽሲ ኣነ ኣማናይ እየ። ንኣምላኽ ከዓ ጸልየ ትማሊ ምሸት፣ ኣምላኽ ብሓደ ብኽልተ ብሰለስተ መገዲሲ ኦፕሬሽን ክገብር ከም ዘይግብኣኒ፣ ካብ ሆስፒታል ወፂኤ ገዛይ ክኸይድ ከም ዘለኒ፣ ከም ዘይመውት ከዓ ኣምላኽ ተዛሪቡኒ ስለ ዝኾነ፣ በቃ ስቕ ኢልኩም ኣውፅኡኒ ኸይድ ኢለዮ። ሽዑ እቲ ፕሮፌሰር መቸስ ብዙሕ ደም ኣብ ርእሲኡ ስለ ዝፈሰሰስ፣ እዚ ሰብኣይ ተጸሊሉ፣ እዚ ወዲ ተጸሊሉ መስለኒ ኢሉ ሓሲቡ፣ መቸስ ካብቲ ገጹ እዚ እዩ ዝንበብ ነይሩ። ግን እታ ውሳኔ ኣነ ወሲነያ ስለ ዝኾንኩ ኦልሬዲ ካብታ ሆስፒታል ወፂኤ ሓደ ዓመት ዕረፍቲ ሂቦምኒ። ሓደ ዓመት ይጽሊ፣ መጽሓፍ ቅዱስ የንብብ። ወዲ ኣምላኽ ከዓ እንዳመጸ መጽሓፍ ቅዱስ የንብበለይ ነይሩ። ወዲ ኣምላኽ እንድሕር ኣለኻ ጎይታ ይባርኽካ፣ ኣምላኽ ይባረኽ። ሕጂ ምጽላይ ጀሚርና፣ ናብታ ናይ ኢትዮጵያን ፌሎውሺፕ ዝነበረት ናብኡ ንኸይድ ነርና። ድሓር ከዓ ኩልና ናብታ ከተማና ዘላ ቤተክርስትያን ናብኡ ሓሊፍና። ኣብታ ቤተክርስትያን ሕጂ እውን ወዲ ኣምላኽ የገልግል ኣሎ። ጎይታ ይባረኽ። ሕጂ ሓደ ዓመት መጽሓፍ ቅዱስ እንዳንበብና እንዳጸለና ምስ ኣምላኽ፣ ድሕሪ ሓደ ዓመት ተመሊሰ ናብታ ሜዲካል ፖስት ግራጁዌሽን ፕሮግራም ኣትየ፣ ወዲኤ። ድሓር ተመሊሰ እንደገና ሓሳባት ይመጸኒ ኣብ ርእሰይ፣ ማለት ሲ 9 10 ዓመት ዝኸውን ግዜ ንሜዲሲን ሂበሲ ከመይ ገይረ ሕጂ እንደገና ተመሊሰ እዚ ኩሉ ክገድፎ? ኣይ ኣነሲ ሓሙሽተ መዓልቲ ኣብ ሆስፒታል ክሰርሕ እየ፣ ክልተ መዓልቲ ቀዳምን ሰንበትን ንኣምላኽ ከገልግል እየ እንዳበልኩ ይሓስብ ነይረ። ሕጂ ሽዑ እንታይ ይርኢ? እታ ሕልሚ ነጊረኩም ነይረ። ኣምላኽ በታ ቀዳመይቲ ሕልሚ ገይሩ ናይ ሜዲሲን ግዜ ከም ዘይኮነ ነጊሩኒ። እታ ካልኣይቲ ሕልሚ ከዓ ሕጂ ክነግረኩም እየ። 55 ዓመት ይኸውን፣ ከምዚ ብሕልሚ እዩ ክብሎ፣ ብሕልሚ ይመስል፣ ራእይ እውን ይኹን፣ ርግጸኛ ክዛረብ ኣይክእልን እየ፣ ግን ሕልሚ ንበሎ ድሓን ከምኡ ግሉጽ ተኾነ ይሓይሽ። ሕጂ 55 ኣቢሉ ይኸውን፣ ብሕልመይ በቲ ራእይ ዝረኣኽዎ ሰብኣይ ኣብ ደገ ኣብ በረድ እዩ ነይሩ። ቁሪ ከዓ ብጣዕሚ ላዕሊ እዩ ነይሩ። በቃ ይንቀጥቀጥ ፈጥፈጥ ይብል። እቲ ዝተኸድኖ ክዳውንቲ ከዓ ናይ ክረምቲ ኣብ በረድ ዘለዎ ቦታታት ትነብሩ ብሩኻት ትፈልጥዎ ኢኹም እንታይ ዓይነት ቁሪ ከም ዝኸውን። ኣብቲ ዝነበርናዮ ከተማ ማዕረ 20፣ ማይነስ 20፣ ማይነስ 25፣ ማይነስ 30፣ ማይነስ 15 ዝኾነሉ ግዜ ብዙሓት እዩ ነይሩ፣ ብዙሕ እዩ ነይሩ። ሕጂ እዚ ሰብዚ ኣብ ደገ ጠጠው ኢሉ በቃ ተኸድኖ ክዳን ኩሉ ዝተቐዳደደ። በቃ ከምዚ ደገ ዝሓድሩ ሰባት ምሽ ኣለዉ፣ መነባበሪ ዘይብሎም፣ መግቢ ዘይብሎም፣ ገዛ ዘይብሎም፣ ክዳን ዘይብሎም። ከምኡ ዓይነት ሰብ ይርኢ ዶ? እቲ ሰብኣይ ቀጥቀጥ ይብል ነይሩ ብቁሪ ተላዕለ። ሕሙም ከም ዝነበረ ክመውት ከዓ ቀረባ ከም ዝኾነ ተረዲኡኒ። እምባ ከይደ ክሕግዞ እዚ ሰብዚ እንታይ ደኣ ወሪድዎ እዩ ኣብዚ ቁሪ እዚ ጠጠው ኢሉ ዘሎ ኢለ ናብኡ ምስ ቀረብኩ፣ ብጣዕሚ ዝገርም ነገር እዩ ብሩኻት። እቲ ሰብቲ ኣነ እየ ነይረ። ዳርጋ 55 ዓመት ይኸውን ዓመቱ ነይሩ። ብክንድዚ ዓመተይ ከም ዝመውት፣ ብከምዚ ዓይነት ነገራት ህይወተይ ከም ዝውዳእ ኣምላኽ ኣርእዩኒ። ሕጂ ኣነ ብቲ ሕልመይ እምቧ ኣነ ከመይ ገይረ ከም ዝኸውን ይኽእል? ኣነ ዶክተር እየ፣ ፖስት ግራጁዌት ገይረ፣ ስፔሻሊስት እየ። ከመይ ገይረ ናብዚ ከምዚ ዓይነት ናብራሲ ክወድቕ ይኽእል? ኣነ በዚ ነገራት እዚ ክኣምን ኣይደልን እየ፣ ኣይኣምንን እየ፣ ኣነ ኣይኮንኩን እዚ ሰብ እዚ ኢለ። ደሓር ኣምላኽ ከኣ ጽሩይ ብዝኾነ፣ ፍሉይ ብዝኾነ ድምጺ ገይሩ ካብ ውሽጠይ እዩ ዝዛረብ ነይሩ። እዚ ሰብ እዚ ንስኻ ኢኻ። መወዳእታ ኸኣ ከምዚ እዩ ዝኸውን ዘሎ። እንተ ደኣ ክሳብ ሎሚ ዝነበርካዮ ናብራ ብኸምኡ እንድሕር ክትቅጽል ኮይንካ፣ መወዳእታኻ እዚ እዩ ዝኸውን ዘሎ። ምኽንያቱ እዚ ናትካ ምርጫ እዩ። ኣነ ሽዑ ኢለዮ፣ ኣምላኽ፣ ካልእ ምርጫ ኣለኒ ዶ? በጃኻ ካልእ ምርጫ እንድሕር ኣለኒ፣ ካልእ ፖሲቢሊቲ ሃበኒ ኢለዮ። ኣምላኽ ከኣ ሰዓበኒ ኢሉኒ። ሰዓበኒ፣ ምሉእ ህይወትካ ክትቅየር እያ። ንኣምላኽ ምስዓብ እንታይ ከም ዝኾነ ካብ ቁልዕነተይ ጀሚረ ይፈልጦ ነይረ። ኣነ ሕራይ ኢለ። ምኽንያቱ እቲ ዝረኣኽዎ ሰብ ብጣዕሚ፣ ንጸላኢኻ እውን ከምኡ ዓይነት ላይፍ ኣይትምነይን ኢኻ። ኣሽንኳይ ከምኡ ዓይነት ኣማውታ። ክብሪ ንኣምላኽ ይኹን፣ ጎይታ ይባረኽ። ሕራይ ኢለ። ምኽንያቱ ካልእ ምርጫ የለን፣ ወይ ሞት እያ ወይ ከኣ ህይወት እያ። ኣምላኽ ከኣ በቲ ቃሉ ገይሩ ከምኡ እዩ ዝብል ዘሎ። ህይወት እንሀለካ፣ ሞት እንሀለካ፣ እንታይ ትመርጽ? ኣነ ህይወት መሪጸ፣ ጎይታ ንዓኻ መርጽ ኣለኹ ኢለ። ግን መታን ንዓኻ ንኽስዕበካ፣ ንዓኻ ንኽተለካሲ፣ እቲ ኣነ ኣብ ህይወተይ ክኸውን ዘይግብኦ ነገራት፣ ዘየድሊ ነገራትሲ ካብ ርእሰይ ተቐንጢጡ ንኽወጽእ ርድኣኒ ኢለ። ሕጂ በዚ ምኽንያት ዝተላዕለ ኣነ ናብ ቴዎሎጂ ትምህርቲ ተማሂረ፣ ፓስተር ኮይነ የገልግል ኣለኹ ሎሚ። ግን ብሓንሳብ ኣይኮንኩን፣ ብሓንቲ መዓልቲ ኣይኮንካን ፓስተር ትኸውን። ብሓንቲ መዓልቲ ኣይኮንካን ቤተክርስትያን ትጅምር። መጀመርታ ኩሉ ግዜ ክጅመር ከሎ በብቁሩብ እዩ ዝጅመር፣ ብሩኻት። ሕጂ እታ ምስ ወዲ ኣምላኽ ንኸዳ ዝነበርና ቤተክርስትያን፣ ሕጂ እውን እታ ቤተክርስትያን ጽቡቕ ኣገልገልቲ ዘለዋ፣ ጽቡቕ ኣመንቲ ዘለዋ ቤተክርስትያን እያ፣ ጎይታ ይመስገን። ሎሚ ኸዓ ከመይ ገይረ ካብቲ ደረጃ እቲ ክሳብዛ ዘለኽዋ ከመይ ገይረ ከም ዝበጻሕኩ፣ ኣምላኽ ከም ደብጽሓኒ ማለት እዩ፣ ከካፍለኩም ክፍትን እየ። ምናልባት ብዙሓት ሰባትሲ፣ ኣነስ ቦታይ ኣበይ እዩ? ኣብ ቤት ኣምላኽ፣ ኣብ መንግስቲ ኣምላኽ ናተይ ኣገልግሎትሲ እንታይ እዩ? እቲ ውህብተይ እንታይ እዩ ኣምላኽ ሂቡኒ ዘሎ? ዝተፈላለዩ ሰባት ኣጋጢሞምኒ ኣለዉ ኣብ ህይወተይ። ንዑ ኣገልግሉ ክትብሎም ከለኻ፣ ኣይ ኣነ ህያበይ እንታይ ከም ዝኾነ ምስ ፈለጥኩ ሽዑ እየ ከገልግል ዝደሊ። ኣይ ኣምላኽ ኣበየናይ ቤተክርስትያን ኪድ ክብለኒ ከም ዝደሊ ኣይፈልጥን እየ ዘለኹ። እዚ ምስ ኣነ ኣምላኽ ኣበየናይ ቤተክርስትያን ኪድ ከም ዝብለኒ ስለ ዘይፈልጥ፣ ክሳብ ሽዑ መቸስ ክጽሊ እየ። ግን ኣብቲ እዋንቲ ንዓይ ዝጠቐመኒ እንታይ ይመስለኩም ብሩኻት? ኦኬ፣ ማይክ ቁሩብ ካብ ኣፈይ ኣርሕቕ ከብላ እየ። ኦኬ፣ ታንክ ዩ። ኣብቲ እዋንቲ ቀንዲ ዝጠቐመኒ ነገር እንታይ እዩ? መጽሓፍ ቅዱስ ምንባብ፣ እቲ ምጽላይ እዩ። ካብቲ ሆስፒታል ምስ ወጻእኩ ኣብ ገዛ ወርሒ ዝኸውን ደቂሰ። እዚ ማለት እንታይ ማለት እዩ? እንዳደቀስኩ፣ እንዳተሳእኩ፣ ቁሩብ ኣብቲ ገዛ እንዳተመላለስኩ፣ መቸስ ናብቲ ኖርማል ኩነታት መታን ንኽምለስ። ግን እቲ ቀንዲ ስርሐይ እንታይ ነይሩ? እቲ ቀንዲ ስርሐይ ጸሎት እዩ ነይሩ። ሕጂ ሓንቲ መዓልቲ ኣብቲ ሓንቲ ኮርነር ናይ ገዛና ኮይነ፣ ኢደይ ንሰማይ፣ ኢደይ ንላዕሊ ኣልዒለ እጽሊ ነይረ። ሕጂ ብሃንደበትሲ እቲ ንነብረሉ ዝነበርና ገዛ ኣብቲ እዋንቲ ሓሙሽተ ፍሎር ዘለዎ ገዛ እዩ። ንሕና ሕጂ ኣብቲ ካልኣይ ፍሎር ኢና ንነብር ነርና። ሕጂ ኢደይ ኣልዒለ ክጽሊ ከለኹ እቲ ከም ድንገትሲ ካብ ሰማይ ብርሃን 1 ሜትር ዝኸውን ዲያሜትር ዘለዎ ብርሃን ናብ ርእሰይ ወሪዱ። እቲ ብርሃን ከዓ ዘየቋርጽ ብርሃን ፍሎው ይገብር ነይሩ። ካብ ላዕሊ ናባይ፣ ካብ ላዕሊ ናባይ፣ ካብ ላዕሊ ናባይ ኣዝዩ ከምዚ ብጫ ዝኾነ ብርሃን ሙሽ ኣሎ፣ ከምኡታት እዩ ነይሩ። ብጣዕሚ ደስ ዝብል ስምዒት ተሰሚዑኒ። ሽዑ ንሽዑ ከዓ ብልሳን ምጽላይ ጀሚረ። ወዲ ራብዓይ ክፍሊ ከለኹ ጎይታ ብልሳን፣ ብመንፈስ ቅዱስ ተጠሚቐ ብልሳን ይጽሊ ነይረ፣ ቅድሚ ንዓለም ምኻደይ ማለት እዩ። ግን ሕጂ እቲ ኣምላኽ ብብርሃኑ እንዳመልአ፣ እንዳመልአ መንፈስ ቅዱስ መሊኡኒ ብልሳን ይጽሊ፣ ይጽሊ። እቲ ብርሃን በቃ ኣብ ውሽጠይ ፍሎው ይገብር፣ ፍሎው ይገብር። ከምዚ ዝብል መቸስ ሃሌሉያ ብሩኻት። እቲ ስምዒት ምለስ ኣሎ መስለኒ፣ ጎይታ ይመስገን። ሕጂ ብጣዕሚ እዚ ዘይበሃል ሓጎስ፣ እዚ ዘይበሃል ሓጎስ ኣብ ልበይ። በቃ ኢደይ ኣልዒለ ካብታ ቦታ እቲኣ ክንቀሳቐስ ዶ ይመስለኩም? ኣብታ ቦታ እቲኣ በቃ ንቕጽ ኢለ እዛ ብርሃን ይመልኣ፣ ትምላእ፣ ትምላእ። ሃንደበትሲ ገዛና ኳሕኳሕ ይብል። መቸስ ብዘይ ድሌተይ ከይደ እታ ገዛ ከፊተያ። እንዳጎየኹ ተመሊሰ ናብታ ክፍሊ ኢደይ ኣልዒለ እንደገና እታ ብርሃን መታን ንኽትመጽእ። ብድሕሪ ሽዑ ግን ብርሃን ኣይነበረን። እወ፣ ብርሃን ኣይነበረን። ምኽንያቱ ካብ ላዕሊ ዝመጽእ ብርሃን ኣይነበረን። ምኽንያቱ እቲ ብርሃን ኦልሬዲ ኣብ ውሽጠይ ነይሩ። መንፈስ ቅዱስ ኦልሬዲ ኣብ ውሽጠይ ኮይኑ፣ ጎይታ ይባረኽ። ካብኡ ንኔው ጀሚሩ ላይፈይ ኩሉ እንዳተቐየረ፣ እንዳተቐየረ መጺኡ፣ ጎይታ ይባረኽ። ሕጂ ናብታ ቤተክርስትያን እንዳኸድና፣ እንዳጸለና፣ ንሰባት ከዓ እዚ ዘይበሃል ድሌት ዘለኒ ንሰባት መታን ንኽምስክረሎም። ገና ውፅእ ምስ በልኩ፣ ምኻድ ምስ ጀመርኩ፣ ናብቶም ኤርትራውያን፣ ኢትዮጵያውያን እንዳኸድኩ ናይ ኣምላኽ ነገር ይዛረቦም። ወላቶም ሆስፒታል መጺኦም፣ ካብቶም ሓደ ሆስፒታል ድመጹ ሲ፣ ካብቶም ሓደ ወዲ ኣምላኽ እዩ ነይሩ፣ ነጊረኩም ነይረ። ወዲ ኣምላኽ ከዓ ካቶሊክ ከም ዝነበረ ነጊረኩም ነይረ። ማርያም ጥራሕ ኣይትተንክፈለይ እምበር ቴድሮስ ድላይካ ተዛረብ እብለኒ ነይሩ። ወዲ ኣምላኽ ጎይታ ይባርኽካ። እወ። ሕጂ ወዲ ኣምላኽ ከምዛ ትርእይዎ፣ ወዲ ኣምላኽ ኮይኑ ናይ ብሓቂ ናብ ጎይታ መጺኡ። ምኽንያቱ መዓልቲ መዓልቲ ኣብታ ሆስፒታል እንዳመጸ መጽሓፍ ቅዱስ የንብበለይ ነይሩ። እቲ ቃል ኣምላኽ ርኢኹም እቲ ዘንብቦ ዝነበረ ኣብ ውሽጢ ኣትዩ ወዲ ኣምላኽ ተቐይሩ ወዲ ኣምላኽ ኮይኑ ማለት እዩ። ጎይታ ይመስገን። ካብቶም ድመጸ ካልኣይ ከዓ፣ ንሱ ናብኡ ኸይደ፣ ንስኻሲ፣ ሆስፒታል እንከለኹ መጺእካ፣ ደጊምሲ ፈውሲ ኣይትውሰድ፣ ኦፕሬሽን ተበሉኻ ኣይትሰማማዕ፣ ከመይ ጌርካ፣ ንስሓ ክኣቱ ኣይደልን እየ ትብል፣ ከመይ ጌርካ ናብ ጎይታ ድዩ ትመጽእ ኢለዮ። ብጣዕሚ ዝገርመኩም ነገር እዩ ብሩኻት። ኣነ ደኣ መዓስ ከምዚ ኢለካ ኢሉኒ። መዓስ ከምዚ ኢለካ? ሕጂ ሽዑ ተረዲኡኒ። ኣምላኽ ወላ በቲ ኣድጊ ገይሩ ተዛሪቡ ስለ ዝኾነ፣ እዚ ሰብ እዚ እውን ኣምላኽ ኣዚዝዎ ከምዚ ኢልካ ተዛረብ ኢሉ እምበረ፣ እቲ ዝዛረቦ ነገር እውን ኣይርድኦን ነይሩ ማለት እዩ። ግን ኣምላኽ ብሓደ ብኻልእ መገዲ እውን ይዛረብ። ሰብ ከዓ ከስተውዕሎ ይግባእ። ጎይታ ይባረኽ። ሕጂ ወንጌል ኣምላኽ ምስባኽ ንዝረኸብክዎ ሰባት ኣብ እንዳ ድኳን ድዩ፣ ኣብ ዕዳጋ ድዩ፣ ኣብ ዝኾንክዎ ቦታ መቸስ ብጀካ እዚስ ካልእ ደስ ዘብል ነገራት ኣይነበረንን። ንሰባት ክዛረብ ወንጌል ክሰብክ ከለኹ፣ ንሰባት ናብ ጎይታ ከምጽእ ከለኹ፣ እዚ ዘይበሃል ሓጎስ እዩ ነይሩ። ናይ ብሓቂ ኸዓ ከምቲ ቃል ኣምላኽ ዝብሎ፣ ከምቲ ቃል ኣምላኽ ዝብሎ፣ ሓደ ንስሓ ዝኣቱ ሰብ፣ ሓንቲ ናብ ጎይታ ትምለስ ሰብሲ ንኣምላኽ ኣዝያ ደስ ከም ተብሎን ኣብ ሰማይ ከኣ ዓቢ ግብጃ ኣምላኽ ከም ዝገብር ቃል ኣምላኽ ይዛረብ። ስለዚ ንኣምላኽ ከተሐጉሶ እንድሕር ደሊኻ ወንጌሉ ስበኽ። ንኣምላኽ ከተሐጉሶ እንድሕር ደሊኻ ንሰባት ምስክርነት ግበር። ኣብታ ሆስፒታል ኣምላኽ ብሓንቲ ለይቲ ካብ ሕማም ናብ ጥዕና፣ ካብ ሞት ናብ ህይወት፣ ካብ ኣካለ ስንኩልነት፣ ካብ ፓራላይዝ ምዃን ነጻ ኣውጺኡ ምሉእ ፈውሲ ዝሃበኒ ኣምላኽ፣ ኣነ እንታይ ኢለ? ዎ ኣምላኽ፣ እዚ ስለ ዝገበርካለይሲ፣ ንዘረኸብክዎ ሰብ ኣብ ዝኸድክዎ ቦታ ብዛዕባኻ ክምስክር ኢለዮ። ሎሚ ኸኣ እቲ ዝምስክረልኩም ዘለኹ ቀዳማይ ምኽንያት እዚ እዩ። ኣምላኽ ሰናይ ስለ ዝገበረለይ፣ ኣምላኽ ህይወት ስለ ዝሃበኒ፣ ኣምላኽ ስለ ዝፈወሰኒ፣ ኣምላኽ ሓድሽ ሰብ ስለ ዝገበረኒ፣ ጎይታ ይባረኽ። ኣምላኽ የመስግኖ። ኣገልግሎት ጀሚረ ኣብታ ቤተክርስትያን ሆም ግሩፕ ማለት ኣብ ገዛ ኣርባዕተ፣ ሓሙሽተ፣ ሽዱሽተ ሰብ ኮንካ ምጽላይ፣ ቃል ኣምላኽ ምንባብ፣ በዚታት እየ ጀሚረ። ደሓር ከገልግል ከለኹ ሰባት፣ ሕጂ ኣብ ውሽጠይሲ እንታይ ስምዒት ይስምዓኒ ነይሩ መስለኩም? ብጣዕሚ ኣብ ውሽጠይ ብጣዕሚ ከምዚ ሶሪ ዓይነት ነገራት፣ ኦ ጎይታ ኢለ ሓንቲ መዓልቲ። ኣነሲ ከመይ ገይረ ንዓኻ ገዲፈካ ከይደ፣ ናብ ዓለም ተመሊሰ? ከመይ ገይረ ከምዚ ዓይነት ስጉምቲ ክወስድ ይኽእል? ክወስድ ክኢለ? ሕጂስ ኢለ፣ ካብ 10 ዓመት ዝበዝሕሲ ኣብ ዓለም ጸኒሐ። እዚ 10 ዓመት ምሳኻ ኮይነ ተዝኸውን ነይሩሲ፣ ብጣዕሚ ፍሉይ ኣገልጋላይ፣ ብጣዕሚ ዓቢ ደረጃ ብኣኻ ምበጻሕኩ ነይረ። ግን ብጣዕሚ የሕዝነኒ፣ እዚ ኩሉ ዓመታትሲ ኣብ ዓለም ስለ ዘጥፋእኩ ኢለ ከምዚ ዓይነት ነገራት ኣብ ልበይ ይስምዓኒ ነይሩ። ሕጂ ብሩኻት፣ ኣምላኽ መቸስ ዝገርም ኣምላኽ እዩ። ዘፍቅር ኣምላኽ እዩ። ኣምላኽ እንታይ ኢሉኒ? ትንቢተ ኢዮኤል፣ ትንቢት ኢዮኤል ምዕራፍ 2 ፍቕዲ 25። ኣነ ኸኣ እቶም ኣንበጣን ኩብኩብታን ጎደበን ሓሰኻን ኣባኻትኩም ዝሰደድክዎ ዓቢ ሰራዊተይ ዝበልዐን ዓመታት ክኽሕሰኩም እየ። ትሰምዑኒ ኣለኹም ብሩኻት? እንደገና ደጊመ ከንብባ እየ። ትንቢት ኢዮኤል ምዕራፍ 2 ፍቕዲ 25። ኣምላኽ እዩ ዝዛረበኒ ዘሎ ንዓይ። ኣነ ኸኣ እቶም ኣንበጣን ኩብኩብታን ጎደበን ሓሰኻን ኣባኻትኩም ዝሰደድክዎም ዓቢ ሰራዊተይ ዝበልዐን ዓመታት ክኽሕሰኩም እየ። ኣምላኽ ናይ ካሕሳ ኣምላኽ እዩ። ጎይታ ይባርኽካ፣ እዚኣ ዝጸሓፍካለይ። ኣምላኽ ናይ ካሕሳ ኣምላኽ እዩ። ጎይታ ይመስገን። ኦኬ። ኣምላኽ ናይ ካሕሳ ኣምላኽ እዩ። ሕጂ እዚ ምስ በለኒ ኣምላኽ፣ ኣምላኽ እዚ ምስ በለኒ፣ ክሕሰካ እየ ምስ በለኒ ኣምላኽ፣ ኣነ ሓሲበ፣ እንታይ ማለት ደኣ እዩ ኣምላኽ ክኽሕሰኒ? ከመይ ማለት ደኣ እዩ ካብ 10 ዓመት ዝበለጸ ኣብ ዓለም ዘሕለፍክዎ ግዜሲ፣ እወ፣ ጥዕናይ ኣምላኽ መሊሱለይ፣ ምስኡ ዘለኒ ሪሌሽንሺፕ ኣምላኽ መሊሱለይ፣ መንፈሱ መሊሱለይ፣ ይባርኸኒ ኣሎ ኣምላኽ፣ ደስታ መሊሱለይ፣ ፍቕሪ መሊሱለይ፣ እዚ ኩሉ ነገራትሲ ኣምላኽ መሊሱለይ ኣሎ። ግን እቲ ዝጠፍአ ዓመታት ከመይ ገይሩ ኣምላኽ ክመልሰለይ ማለት እዩ እንዳበልኩ ክሓስብ ከለኹ፣ ሕጂ ድሕሪ ዝተወሰነ ግዜ፣ ክንደይ ግዜ ከም ዝወሰደ I don't know፣ ኣምላኽ ከምዚ ምስ ተዛረበኒ፣ ሓንቲ መዓልቲ ሲ ንግሆ ክትስእ ከለኹ፣ ቅድሚ 15 ዓመታት ኣብ ዓዲ ከለኹ ኣብቲ ቤተክርስትያን ዝዝምሮ ዝነበርኩ መዝሙር በቃ ኣብ ልበይ ይመጽእ ይዝምሮ። ንግሆ ተስኤሲ በቃ ናይ 15 ዓመት ዝሓለፎ መዛሙር ምዝማር ጀሚረ። ወላ እቲ ፍቕዱ፣ ወላ እቲ ኣዝማች፣ ኩሉ ነገራት ሙሉእ ንሙሉእ ይዝምሮ። እዋእ ኢለ፣ ቴድሮስ በቃ ከምዚ ሻርፕ ዝኾነ ማይንድ ኣምላኽ ሂቡካ ማለት እዩ እንዳበልኩ ክሓስብ ከለኹ፣ እዚ ኩሉ ከመይ ገይረ ደኣ ክዝክሮ ክኢለ? ዝገርም ነገር እዩ። እዚ ኩሉ መዛሙር ኣይረሳዕክዎን። እምቧ፣ ክንደይ ከጥዕም እዚ መዛሙር። ይዝምሮ፣ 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 እንደገና ይዝምሮ። ደሓር ኣምላኽ እንታይ ኢሉኒ? መሊሱ ነዛ ቃል እዚኣ፣ ኣነ ኸኣ እቶም ኣንበጣን ኩብኩብታን ጎደበን ሓሰኻን ኣባኻትኩም ዝሰደድክዎ ዓቢ ሰራዊተይ ዝበልዐን ዓመታት ክኽሕሰኩም እየ። እዚ ምስ በለኒ፣ መቸስ ብሩኻት፣ እቲ ቅድሚ ሕጂ ኣብ ኣእምሮይ ድመጽእ ዝነበረ፣ ማለትሲ፣ በቃ፣ ኦ ጎይታ፣ ከመይ ገይረ ኣነ ንዓኻ ከምዚ ገይረካ፣ ከመይ ገይረ ካብ ቤትካ ወጽኤ፣ ከመይ ገይረ ኣገልግሎት ገዲፈዮ፣ ከመይ ገይረ፣ ከመይ ገይረ እንዳበልኩ ድሓስቦ ዝነበርኩ ኩሉ ቅንጥጥ ኢሉ ከይዱ፣ ፍቕሪ ኣምላኽ ኣብ ውሽጠይ እንዳመልኤ፣ ሰላም ኣምላኽ ኣብ ውሽጠይ እንዳመልኤ፣ በረኸት ኣምላኽ እንዳበዝሓለይ፣ ጎይታ ይባረኽ። ጎይታ ከሓሲ ኣምላኽ እዩ። ሕጂ ኸኣ ብሩኻት፣ ምናልባት እቶም ትሰምዑኒ ዘለኹም፣ ናይ ጎይታ ነገር ገዲፍኩም ናብ ዓለም ኬድኩም እንድሕር ኣለኹም፣ ወይ ከኣ እቲ ጎይታ ዘብዝሓልኩም በረኸት ይኹን ፍቕሪ ይኹን ሸለል ኢልኩምዎ፣ ብዝተወሰነ መገዲ መቸስ ካብ ኣምላኽ ወጺእኩም ዘለኹም እሞ፣ ከመይ ገይረ እንደገና ናብ ኣምላኽ ክምለስ እየ? እቲ ኩሉ ግዜ ኣጥፊኤ ኣለኹ። ጥዕና ጠፊኡ ኣሎ፣ ገንዘብ ጠፊኡ ኣሎ፣ በረኸት ጠፊኡ ኣሎ፣ ቤት ንብረት ጠፊኡ ኣሎ፣ እምነት ጠፊኡ ኣሎ። ምናልባት ከምዚ ኢልኩም ትሓስቡ እንድሕር ኣለኹም፣ እዛ ቃል እዚኣ ውሰድዋ ብሩኻት። ምኽንያቱ ኣምላኽ ንዓይ ዝገበረለይ ኣምላኽ ንዓኻትኩም ክገብረልኩም እሙን እዩ። ምኽንያቱ ኣምላኽ ንገጽ ርእዩ ኣየዳሉን እዩ። ኣነ ኸኣ እብል ኣሎ ጎይታ፣ እቶም ኣንበጣን ኩብኩብታን ጎደበን ሓሰኻን ኣባኻትኩም ዝሰደድክዎ ዓቢ ሰራዊት ዝበልዐን ዓመታት ክኽሕሰኩም እየ። ኣምላኽ ከሓሲ ኣምላኽ እዩ። ንሕና ክንኣምን ጥራሕ እዩ ዘለና። እወ ኣምላኽ፣ ንስኻ ከሓሲ ኣምላኽ ኢኻ እንድሕር ኢልካዮ፣ እንድሕር ኢልክዮ፣ እወ ኣምላኽ፣ ኣነስ ብኣኻ ይኣምን እየ። እወ ኣምላኽ፣ ቃልካ ኣነ ይኣምኖ እየ። ቃልካ ሓቂ እዩ። ሰማይን ምድርን ይሓልፍ፣ ቃልካ ግን ኣይሓልፍን እዩ። ኣነ በዚ ይኣምን እየ እንድሕር ትብል፣ እንድሕር ትብሊ ኮንኪ፣ ኣምላኽ ክኽሕሰኪ። ኣምላኽ ከኣ ክኽሕስ ከሎ ብሩኻት፣ ሰብ እንድሕር 100 ወሲዱልካ፣ 100 ይመልሰልካ ይኸውን። ኣምላኽ ክኽሕስ ከሎ ግን ብ30፣ ብ60፣ ብ100 ዕጽፊ ይድህብ። ጎይታ ይባረኽ። ክደግማ እየ፣ ኣምላኽ ክኽሕስ ከሎ ሓደ ንሓደ ፋንክሽን ኣይኮነን ድኽሕስ። ኣምላኽ ክኽሕስ ከሎ ብ30 ዕጽፊ እዩ ብሩኻት። ብ60 ዕጽፊ እዩ ኣምላኽ ድኽሕስ። ብ100 ዕጽፊ እዩ ኣምላኽ ድኽሕስ። ምኽንያቱ ሰብ ኣይኮነን። ኣምላኽ ኣምላኽ እዩ። ጎይታ ይባረኽ። ጎይታ ይባረኽ። ስለዚ እቲ ሓጎሰይ ክንደይ ከም ዝነበረ፣ እቲ በረኸተይ ብ30 ዕጽፊ ከም ዝነበረ፣ ብ60 ዕጽፊ ከም ዝነበረ፣ ብ100 ዕጽፊ ከም ዝኾነ ጎይታ ብቓሉ ይዛረብ ስለ ዘሎ፣ ነዚ እውን ምድጋም ኣየድልዮን እዩ። ጎይታ ይመስገን። ሕጂ ኣምላኽሲ ሰናይ ነገር ገይሩለይ፣ ናይ ብሓቂ ብሩኻት። ኣምላኽ ዓቢ ሰናይ ነገር እዩ ገይሩለይ። ሰብ ክህበካ ዘይክእል ሰላም፣ ሰብ ክህበካ ዘይክእል ሓጎስ፣ ሰብ ክህበካ ዘይክእል ሓይሊ ኣምላኽ ኩሉ ግዜ ይህብ እዩ። ኩሉ ነገር ናይ ኣምላኽ እዩ። ስለዚ ኣምላኽ እንታይ ይብል? መጀመርታ ሲ መንግስቲ ኣምላኽ ጽድቁን ከኣ ድለዩ፣ እቲ ካልእ ኩሉ ዘበለ ነገር ክውሰኸልኩም እዩ፣ ክወሃበኩም እዩ ዝብል ዘሎ ኣምላኽ። ስለዚ ጎይታ ይባረኽ። ኣምላኽ እቲ ካብ 10 ዓመት ንላዕሊ ዝኾነ ዝጠፍአ ዓመታተይ ኣምላኽ ክሒስኒ እዩ። ኣምላኽ መሊስዎ። ጎይታ ይመስገን። ሕጂ ኣብታ ቤተ ክርስቲያን ሆም ግሩፕ እንዳገበርና ንኣምላኽ ነገልግል ኔርና። ደሓር ኣብ ልዕሊ ኣርባዕተ ዝኾና ሆም ግሩፓት ንዓታተን ከገልግል ተዋሂቡኒ። ደሓር ናይ ሪጅን ፓስተር ኮይነ ኣብታ ቤተ ክርስቲያን የገልግል ነይረ። ሕጂ ሓንቲ መዓልቲ ፕሮግራም ክመርሕ ከለኹ፣ እዚ ኸኣ ምናልባት ነቶም ንጎይታ ንኸተገልግሉ ውሳኔ ኦረዲ ዝወሰንኩም ብሩኻት፣ ከመይ ገይረ ክጅምር ትብሉ እንድሕር ኮይንኩም፣ ኣገልግሎት ዝጅመር ብንእሽተይ ነገር እዩ። ኣምላኽ ንሳሙኤል ቆልዓ ከሎ ኣዲኡ ምስ ኣምጽኣቶ፣ ሳሙኤል ንኤሊ እዩ ዘገልግሎ ነይሩ። እቲ ግበር ዝተባህሎ ነገር ይገብር ነይሩ። ኣብታ ቤት መቕደስ ኮይኑ እቲ ግበር ዝተባህሎ ነገር፣ ዝተዋህቦ ነገር፣ ዝተኻእለቶ ነገር ይገብር ነይሩ። ሳሙኤል ኣብቲ እዋንቲ ነቢይ ኣይነበረን። እቲ ቀንዲ ኣገልጋላይ ናይቲ ቤተ ክርስቲያን ኤሊ እዩ ነይሩ። ግን ኣምላኽ ንኤሊ ኣይኮነን ተዛሪብዎ። ኣምላኽ ንሳሙኤል እዩ ተዛሪብዎ። ንስኻ ንእሽተይ ኢኻ ኣይበሎን ንሳሙኤል። ንስኻ ንእሽተይ ነገር ኢኻ ትገብር ዘለኻ ኣይበሎን። ኣምላኽ ንሳሙኤል ተዛሪብዎ። ሳሙኤል ከኣ እቲ ዝበለጸ ነቢይ፣ እቲ ዝበለጸ መስፍን ከኣ ፈራዲ ኮይኑ። ጎይታ ይባረኽ። ስለዚ ብምንታይ ጀሚሩ ሳሙኤል? ብንእሽተይ ነገር፣ ብምጽራይ ቤት ኣምላኽ። ናብ ቤት ኣምላኽ መጺእካ ወይ መጺእኪ፣ እዚ ነገር እዚ ግበሪ፣ እዚ ኣጽሪ፣ እዚ ኣብዚ ወግንዮ፣ እዚ ኣብዚ ግበሮ እንድሕር ኢሎምካ፣ ኣምላኽ ይመስገን ደስ ኢልካ ነቲ ዝተዋህበካ ነገር ግበር፣ ግበሪ። ብንእሽተይ ነገር ምስ ትእመን፣ ምስ ትእመኒ፣ ኣምላኽ ንዝበለጸ ነገር ክኣምነኩም እዩ። ኣብታ ነገልግለላ ዝነበርና ቤተ ክርስቲያን ማዕረ 3000 ዝኾኑ ኣባላት ናይታ ቤተ ክርስቲያን ነይሮም። እቲ ኣገልግሎት ዝካየድ ነበረ ኣብ ናይ ኮንሰርት ሆል እዩ። ሕጂ ቀዳም ምሸት ኮንሰርት ኣሎ። መቸስ ንግሆ ሰንበት እቲ ኣገልግሎት ሰዓት 10 ንግሆ እዩ ዝጅመር ነይሩ። ንሕና ግን ሰዓት 8 ንመጽእ ዶ፣ 15 ደቂቕ ጸሊና፣ በቃ ነቲ ሆል ኢና፣ ነቲ ኣዳራሽ ኢና ከነጽርዮ። ምኽንያቱ ዝተሰናደወ ሽጋራታት፣ ናይ መራፍእ፣ ናይ ናርኮቲካት፣ ዝተፈላለየ ዘይድርበ ነገራት የለን። ሶፍት ፔፐራት፣ ገለመለታት፣ መቸስ ብርስሓት እዩ ዝመልእ ነይሩ እቲ ኣዳራሽ። ሕጂ ንሕና ነቲ ሙሉእ ኣዳራሽ እንዳጸረግና፣ ነተን ሰድያታት ኮፍ መበሊ ማለት እዩ፣ ብጥሉልን ብንቑጽ ጨርቅን እንዳጸረግና፣ ነቲ ዝመጽእ ሰብ ከኣ ኣብኡ ኮፍ ድብል ሰብ ንጽሊ ንጅምር ማለት እዩ። ሰዓት 8:15 ኣቢልና ንጅምር ምጽራይ። ድሓር ሰዓት 9 ኣቢልና ምስ ወዳእና ሽዑ ጸሎት ይጅመር። ኣምላኽ በዚ ነገራት ኣገልግሎት ሂቡና፣ እዚ እንዳገበርና ንኣምላኽ ነገልግሎ ነይርና። ጎይታ ይባረኽ። ሽዑ ኣምላኽ በቲ ትገብሮ ዘለኻ ነገር፣ ትገብርዮ ዘለኺ ነገር ምስ ትእመን፣ ካብ ልብኻ ደስ እንዳበለካ፣ ከየጉረምረምካ ክትገብር ከለኻ፣ ንሰብ ዘይኮነስ ንኣምላኽ ኢልካ ክትገብር ከለኻ፣ ኣምላኽ ሓፍ የብለካ። ምኽንያቱ ኣምላኽ ኣንጻር ትዕቢተኛ እዩ፣ ነቲ ኣብ ቅድሚኡ ግን ዝንብርከኽ ኣምላኽ ሞገስ ይህቦ፣ ኣምላኽ የልዕሎ። ምናልባት ሎሚ ፓስተር ኣይኮንካን ትኸውን፣ ኣይኮንክን ትኾኒ፣ ወንጌላዊ እውን ኣይኮንኩምን ትኾኑ፣ ነብይ እውን ኣይኮንካን ትኸውን። ግን እቲ ኣምላኽ ዝሃበካ ነገር፣ እቲ ምድሓንካ ከማን ነቶም ኣብ ጥቓኻ ዘለዉ ሰባት እንድሕር ኬድካ ኣካፊልካዮም፣ እቲ ኣምላኽ ዝገበረልካ ነገር ኬድካ ንሰባት እንድሕር ተዛሪብካ፣ ኣምላኽሲ ናይ ዝበለጸ ኣገልግሎት መገዲ ከፍተልካ። ካብዚ ዝበለጸ ኸዓ ኣገልግሎት የለን። ንሰባት ካብ ምምስካር ዝበለጸ፣ ወንጌል ካብ ምስባኽ ዝበለጸ ካልእ ኣገልግሎት የለን። ዝበለጸ ኣገልግሎት። ምኽንያቱ ኣብ ሰማይ ዓቢ ሓጎስ ዝኸውን ሓደ ሰብ ካብ መንግስቲ ጸልማት ናብ መንግስቲ ብርሃን ክመጽእ ከሎ እዩ። ካብ ግዝኣት ሰይጣን ናብ መንግስቲ ኣምላኽ ክመጽእ ከሎ እዩ። እዚ ኸኣ ዝኸውን መዓስ እዩ? እዚ ሓጎስ ዝኸውን ኣምላኽ እቲ እተዛረቦ ነገር ሰብ ሰሚዑ ክፍጽሞ ከሎ እዩ። ጎይታ ይባረኽ። ሕጂ ከምዚ እንዳገልገልኩ ከለኹ፣ ናይቲ ካብቶም ኣብ ቤተክርስትያን ዘገልግሉ ዝነበሩ ካብቶም ሽዱሽተ ፓስተራት ሓደ ኮይነ የገልግል ነይረ። ሕጂ ሓንቲ መዓልቲ ፕሮግራም እንዳመራሕኩ ከለኹ፣ ጸሎት ገይረ ካብታ ስቴጅ ውርድ ክብል ከለኹ፣ እቲ ቀንዲ ፓስተር ክልተ ዓዲ ምረጽ፣ ራሻ ዲኻ ክትከይድ ወይ ከኣ ኣብ ዋና ከተማ ናይ ዩክሬን ኢኻ ኬድካ ከተገልግል፣ ቤተክርስትያን ክትከፍት ትደሊ እሞ፣ ካብ ክልተ እንታይ ሽሙ፣ ካብ ክልተ እዚኣተንሲ ሓንቲ ንገረኒ ኢልኒ። ኣነ ኸኣ እምቧእ፣ ከምዚ ዓይነት ሃንደበት ዝኾነ ውሳኔሲ፣ ዓቢ ውሳኔ ከመይ ገይረ ክውስን ብሓንቲ ደቂቕ ኢለ፣ ኣይ ፓስተር፣ ኣነ ነዛ ነገር እዚኣሲ ክጽልየላ። ኣይ ጸሎት ደሓር ትጽሊ። ካብዘን ክልተ ዝጸዋዕኩልካ ቦታታት ግን ኣየንቲ ኢኻ ትደሊ ኢሉኒ። እምቧእ፣ ኣነ ኸኣ ናይ ብሓቂ እታ ዩክሬን ዋና ከተማኣ ዝተወሰነ ግዜ ከይደ ነይረ፣ ብዙሕ ደስ ኣይብለኒ ነይሩ እቲ ከተማ። ምውሳድ ምውሳዱ ደኣ ዝዓበየ ተወሰድኩ ይሓይሽ ኢለ ራሻ ኢለዮ። ኣነ ይኣምን እየ ብሩኻት፣ እቲ ኣብ ውሽጠይ ዘሎ ኣምላኽ ዓቢ እዩ ብጣዕሚ። እወ፣ ሞስኮ፣ ዋና ከተማ ናይ ራሻ ሞስኮ እዩ። ኣነ ኸኣ ምውሳድ ተዘይተረፈሲ ብዓቢኡ ይወስድ ኢለ ሞስኮ ኢለዮ። ሕጂ እሞ እምበኣር ጸሊ፣ ናብኡ ኸድካ ኣገልግሎት ክትጅምር ኢኻ፣ ጸሊ ይብለኒ። እታ መዓልቲ እቲኣ እቲ ፓስተር እንታይ ከም ዝሰበኸ፣ ብዛዕባ እንታይ ከም ዝተዛረበ ኣይዝከረንን። ምልእቲ ስብከት፣ ምሉእ ድሕሪ ሽዑ ዝነበረ ኣገልግሎት፣ በቃ ሓሳባተይ ብዛዕባ እቲ ዝተነገረኒ ነገራት እዩ ነይሩ። ገዛ መጽየ ንበዓልቲ ቤተይ ነጊረያ፣ ከምዚ፣ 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 ከምዚ እኮ ኢሉኒ ኢለያ። እሞ እንታይ ደኣ ከምኡ እንድሕር ኢሉካ ኮይኑ፣ ጽቡቕ ንጽሊ ኢልና ምጽላይ ጀሚርና። ሕጂ ንጽሊ፣ ሰሙን ይሓልፍ፣ ወርሒ ይሓልፍ፣ ክልተ ወርሒ ይሓልፍ፣ ፓስተር ከኣ ኣጽቅጥ፣ ኣይዛረብ፣ ገለ ይብል። እምቧእ፣ ኣነ ኸኣ ገሪሙኒ። እዚ ሰብኣይ እዚሲ ኣነ ከይሓተትክዎ ባዕሉ ከምዚ ኢሉ ከብቅዕሲ ከመይ ገይሩ ስቕ ዝብለኒ? ኣይ ከይደሲ እንታይ ሽሙ ክብሎ፣ እሞ ፓስተር ከምዝን ከምዝን ኢልካኒ ኔርካ፣ ከምዝን ከምዝን ኢልካኒ ኔርካ እሞሲ፣ ከመይ ክገብር? ኣነ እኮ ሬዲ እየ ክኸይድ ይብሎ። ሕጂ ንሱ ኸኣ፣ ትጽሊ ደለኻ ኢሉኒ። እወ። እሞ ቀጽል ጸሊ ይብለኒ። እምቦ ኣነ ደኣ ጸልየ እንድየ ክሳብ ሎሚ እጽሊ ኣለኹ። ደሓን ደሓን ጸሊ ይብለኒ። ሕራይ ኢለ። ሕጂ ሓንቲ መዓልቲ ንሞስኮ ዳይሬክት ምኻድ ጸገም እዩ ነይሩ። ምኽንያቱ ዝተፈላለየ ሽግራት ገለመለታት እዚ ናይ ቴሮሪዝም ገለመለታት ዝተጀመረሉ ግዜ ስለ ዝነበረ፣ እወ፣ ናይ ወረቐት ከኣ ፕሮብሌም ስለ ዝነበረ፣ በቃ ኣነ እንታይ ኢለዮ? ኣነ በዓልቲ ቤተይሲ ራሻዊት ስለ ዝኾነት፣ ሕጂ ኣብዚ ዝነብረሉ ዘለኹ ከባቢ ከኣ መበቆልትኣ ኣብዚ ስለ ዝኾነ፣ ኣነ ናብኡ ክኸይድ ይኽእል እየ። እዚ ዘለኽዎ ከባቢ ብሩኻት፣ ሰብ ክኸዶ ዘይደሊ ቦታ እዩ። እቲ ሳውዘርን ፓርት ናይ ራሻ እዩ። ማለት ቺችንያ ዝበሃል ምናልባት ሰሚዕኩም ትኾኑ። ኣብዚ ከባቢና ቴሮሪዝም፣ እዚ ከባቢና ከዓ ኩለን ኣብ ከባቢና ዘለዋ ከተማታት ሪፓብሊካት ናይ እስላም እየን። ሕጂ ናብዚ ቦታ ክመጽእ ዝደሊ ዳርጋ የለን ማለት ይከኣል። ሕጂ ናብኡ ኸይድ ይኽእል እየ። ደሓር እቲ ዶኩሜንትታት፣ እቲ ወረቓቕቲ ሬዲ ምስ ገበርኩ፣ ኣምላኽ ከዓ ምስ በለ ናብ ሞስኮ ይኸይድ ይብሎ። ሕራይ እምበኣር፣ ኢንቪቴሽን ንሳ ከይዳ ትልኣኸልካ፣ ብኢንቪቴሽን ጌርካ ትኸይድ ይብለኒ። በዚ ንሰማማዕ። ሕጂ ረኣዩ ብሩኻት፣ ኣምላኽ እንታይ ይብል? ሓሳበይ ካብ ሓሳባትኩም ዝረሓቐ እዩ። መገደይ ካብ መገድኹም ዝረሓቐ እዩ ይብል። ንሕና ሓሲብና ዝነበርና ሞስኮ እዩ። ብኢንቪቴሽን ግን ኣብዚ ዘለኽዎ ቦታ ምስ መጻእኩ ቅድሚ ምምጸአይ ኣምላኽ ክልተ ሕልሚ ኣርእዩኒ። እታ ሓንቲ ሕልሚ ከምዚኣ እያ ነይራ። ኣብ ሕልመይሲ ከምዚ ሓንቲ ሰበይቲ በቃ ኡይ ትብል ይመስለኒ እዩ። ኡይ ትብል፣ ርድኡን እንዳበለት በቃ ኡይ ትብል ትበኪ። ኣነ ኸዓ እምቧ እንታይ ዳዩ ዝረድኣ ሰብ ዘየለ ኢለ ንዓኣ ንኽረድኣ ይኸይድ። ሕጂ እቲ ገጻ ከምዚ ሓንቲ ንበይና ገዛ እያ ዘላ። ኣብቲ ጥቓኣ ኸዓ ከምዚ ብዙሓት ኣግራባት ነይረን። ብመገዲ ሰጊርካ ኸዓ ካብታ ገዛ ፊት ንፊት ጽቡቕ ናይ ኩዕሶ ሜዳ። ሕጂ እቲ ኩዕሶ ሜዳ ኸዓ ቅጽሪ ኣለዎ ናይ ባዕሉ። እቲ ጎላት ብኔት ተገይሩሉ። ኦኬ፣ where are you now ትብሉኒ ኣለኹም። ኣብ ራሽያ እየ ዘለኹ፣ ኣብቲ ሳውዘርን ፓርት ራሽያ ማለት እዩ። ሕጂ እቲ ፊልድ ናይ ፉትቦል ፊልድ ናይ ኩዕሶ እግሪ ሜዳ ማለት እዩ። ኩለን እተን ላይናት፣ እቲ መስመራት ኩሉ ብጣዕሚ ጽቡቕ ይረአ። እቶም ኣብኡ ዝጻወቱ ዝነበሩ ኸዓ መናእሰይ እዮም። እቲ ቁምጣ ዝገበርዎ፣ እቲ ታኬታ ማለት እዩ፣ እቲ ሳእኖም፣ እቲ ማልኦም፣ ኩሉ ነገራት በቃ ላዕሊ። ሕጂ ናብኣቶም ኣድሂበሲ፣ እቧ፣ ኣነሲ ንእሽተይ ከለኹ ከምዚ ዓይነት ናይ ኩዕሶ እግሪ ሜዳ ተዝረክብ፣ ከምዚ ዓይነት ሳእኒ፣ ከምዚ ዓይነት ክዳውንቲ ተዝህልወኒ፣ ከምዚ ዓይነት ኩዕሶ ተዝህልወኒሲ፣ ኣነ ከም ፔሌ ምኾንኩ ነይረ ይመስለኒ ይብል። ሕጂ ከምዚ ኢለ ምስ ሓሰብኩ፣ እምቧ፣ እታ ኡይ ትብል ዝነበረት ሰበይቲሲ ብገለ ጌራ ኣብቲ ማእከል ሜዳ ጠጠው ኢላ። ንሳ ኸዓ እዚ ናይ ኣካለ ስንኩላን ዝኸድሉ እንታይ ዝበሃል ክራንች፣ ክልተ ክራንች ሒዛ ኣብቲ ማእከል ሜዳ ጠጠው ኢላ ኣላ። ሕጂ እቶም ኩዕሶ ዝጻወቱ ቆልዑ ኪዲ እንዳበሉ ይደፍእዋ፣ ምኽንያቱ ኩዕሶ ንኽጻወቱ ትርብሾም ኣላ። ንሳ ኸዓ እቲ እግራ፣ እቲ ኩሉ ነብሳ ቃንዛ ስለ ዝመልኤ ምርኩስ ሒዛ፣ ታንኪዩ፣ ክልተ ምርኩስ ሒዛ ኣብቲ ማእከል ሜዳ ጠጠው ኢላ ኣላ። ኪዲ ኢሎም ይደፍእዋ፣ ካብቲ ቃንዛ ዝተላዕለ ኡይ ትብል፣ ንሳ ኸዓ ኣይትወጽእን እያ ካብቲ ሜዳ። ንሳቶም ከኣ ይበኽዩ፣ ምኽንያቱ ክጻወቱ ሰላም ኣይትህቦምን ኣላ። እምቧ፣ እዚ ርኤ ሕጂ እንታይ ደኣ እዩ እዚ ነገራት እዚ ኢለ ካብ ሕልመይ ተበራቢረ። ደሓር ካብቶም ኣገልገልቲ ናይ ቤተክርስትያን ዝነበሩ ሓንቲ ሓፍቲ እንታይ ትብለኒ፣ እቲ ፉትቦል ፊልድ ክኸይድ ሬዲ ክኸውን ከም ዘለኹ ትፈልጥ እያ ነይራ። እቲ ፉትቦል ፊልድ ሲ ቤተክርስትያን እዩ ቴድሮስ። እቶም ኩዕሶ ዝጻወቱ ኸኣ ኣገልገልቲ እዮም። ሕጂ ኣብቲ ሕልሚ እዛ ሰበይቲ እዚኣ ከም ኣዲኦም እያ ንዓይ መሲላትኒ ነይራ። እዛ ኣዲኦም መሲላ ዘላ ሰበይቲ ኸኣ ምናልባት ሰይቲ ፓስተር እያ ትኸውን። ሕጂ ናብቲ ገዛ ንኽኣቱ ኢለ ናብቲ ገዛ ምስ ተመለስኩ፣ ዓቢ ጻዕዳ ከልቢ ካብቲ ማእከል ኣግራብ ውጽእ ኢሉ እንዳሓንከሰ ናብቲ ገዛ ኣትዩ። እቲ ከልቢ ኸዓ ዋና እቲ ገዛ እዩ። ግን እቲ ዋና እቲ ገዛ ምናልባት እቲ ቀንዲ ፓስተር ይኸውን፣ ንሱ ኸዓ ሕማም ዘጥቅዖ ዓይነት ክኸውን ይኽእል እዩ ኢላ ብሓንሳብ ነዚ ነገር ብትንትን ኣቢላ ነጊራትኒ። ቧእ፣ ኣምላኽ ይባረኽኪ ንስኽሲ ኢለያ። ኣነ ምሉእ መዓልቲ ርእሰይ ክሓምም ውዒለ፣ እንታይ ማለት ደኣ እዩ እዚ ሕልሚ እንዳበልኩ ኢለ። ብድሕሪኡ ኣብታ ሳልሳይ መዓልቲ ይኹን ኣብታ ራብዓይ መዓልቲ ካልእ ሕልሚ ይርኢ። እዚ ኸዓ ኣነ ምስ ሰበይተይ ኮይነ ናብ ከም ግሽነት ናብ ሓደ ገዛ ንኣቱ ዶ? ሕጂ ክንኣቱ ከለና ኣብቲ ቬራንዳ ናይቲ ገዛ ሰባት ጠጠው ኢሎም የዕልሉ ነይሮም። ሕጂ ንሕና ምስ መጻእና እንታይ ይብሉኒ? "ኦ፣ እንኳዕ ደሓን መጻእኩም፣ ሰላም፣ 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 ሰላም" ኢሎምና ዶ? "ንዑ፣ ንዑ እምበኣር ብሓንሳብ ምሳሕ ንብላዕ።" ኣነ ኸዓ "ሕራይ፣ እሞ ኢደይ ዶ ክሕጸብ?" ይብሎም። ኢድ መሕጸቢ ምስቲ ሽቓቕ ተተሓሓዘ እዩ ነይሩ። ናብኡ ይመርሑኒ ዶ? ኢደይ ክሕጸብ ከለኹ እቲ ሽቓቕ ተኸፊቱ እዩ ነይሩ። ክሪኦ ከለኹ በቃ እቲ ሽቓቕሲ ካብ ታሕቲ ክሳብ ላዕሊ ብርስሓት መሊኡ። ብርስሓት መሊኡ ማለት ድዩ? ማለትሲ፣ ሶሪ፣ ቀልቀል መሊኡ ማለት እዩ። እቲ ሙሉእ እቲ ሽቓቕ። እምቧ፣ እዚኣቶም ደኣ ንዓይ ንዑና፣ ንዓ ብላዕ ዝብሉኒ ዘለዉ። እዚ ኩሉ ርስሓት መሊኡ ከሎ ኣብ ገዝኦምሲ፣ እወ፣ ሕልሚ እዩ። እምቧ፣ ናይ ብሓቂ ደኣ እዚ ኩሉ ተዝርኢ ኣንቶም ብሩኻት፣ ሰብ እኮ እየ ውዒሉ ሓዲሩ። እዚ ኩሉ ተዝርኢ እሞ ናይ ብሓቂ ምሃደምኩ ነይረ ካብቲ ቦታ። እወ፣ ሕልሚ እዩ፣ ሕልሚ እዩ ብሩኻት፣ ሕልሚ እየ ዝርኢ ዘለኹ። ካልኣይ ሕልሚ ነግረኩም ኣለኹ። ስምዑኒ ደኣ፣ ተኸታተሉኒ፣ ጎይታ ይባረኽኩም። ሕጂ እዚኣቶምሲ ንዓ ንብላዕ ዝብሉኒ ዘለዉ፣ እዚ ኩሉ ርስሓት መሊኡ ብዚሲ ከመይ ገይሮም ምግቢ ክበልዑ ከማን ይፍትኑ ኢለ ዙር ክብል ከለኹ ኣብታ ጥቓይ ባዴላ ረኺበ። ነዚ ባዴላ ሒዘ በቃ ነዚ ኩሉ ርስሓት ጽርግ ኣቢለ ወዲኤዮ። በቃ እታ ቦታ ማሕማሕ ኢላ ጸርያ። ደሓር ኣነ ኸዓ ኢደይ ምሕጻብ ጀሚረ። ሕጂ እዚ ኩሉ ምስ ኣጽረኽዎሲ ካበይ ተራእያ ዘይበሃል ካብ ላዕሊ ሓደ ርስሓት ዱብ ኢሉ ወዲቑ። ኣነ ኸዓ እንታይ ኢለ? ኣነስ ሕጂ ተመሊሰ ኣየጽርን እየ፣ ኣነ ስርሐይ ወዲኤ ኢለ ኢደይ ተሓጺበ ከይደ። ኣብዚኣ ኸዓ ተበራቢረ። ኦረዲ ናይታ ናይ ቀዳመይቲ ሕልሚ ሓገዝ ስለ ዝነበረትኒ ተረዲኡኒ። እቲ ዝኸድዎ ቦታሲ ብዙሕ ነገራት ከም ዘጋጥመኒ ተረዲኡኒ። ናብዚ ምስ መጻእና እቲ ናይ ኣምላኽ ስራሕ ከመይ ከም ዝኾነ ረኣይዎ ብሩኻት። ምስ መጻእና ሓሙስ መዓልቲ ኣቲና ኣብዛ ከተማ፣ ኣብታ ቅድሚ ሕጂ ዝነበርኩላ ከተማ ማለት እዩ። ንእሽተይ ከተማ እያ፣ 40,000 ኣቢሎም እዮም ሰባት ዝነብሩላ ነይሮም። ሰንበት ንግሆ ተሲኤ ታክሲ ሒዘ ናይ ኮርያ ቤተክርስትያን እዩ ዝብልዎ፣ ምኽንያቱ ሳውዝ ኮርያውያን እዮም መጺኦም እቲ ቤተክርስትያን ጀሚሮሞ። ፕሪስቢቴርያን ቸርች፣ ፕሪስቢቴርያን ቸርች እዩ ዝበሃል። እቲ ደሓር እየ ፈሊጠዮ ኣነ። ታክሲ ኮርያ ቤተክርስትያን ትፈልጥ ዲኻ? እወ እፈልጥ እየ፣ ኣብጽሓኒ። እታ ከተማ ንእሽተይ እያ፣ ብ2 ደቂቓ ኣብጺሑኒ። ኣብታ ቤተክርስትያን ምስ ኣተኹ ብሩኻት፣ እታ ቤተክርስትያን ክትጽብቕ፣ እቲ ልቹታት ኩሉ ብርሃን፣ እቲ ብርሃኑ ክጽብቕ፣ እቲ ሰድያታቱ ክጽብቕ፣ እቲ ፒያኖ ክጽብቕ፣ እቲ መድረኹ ክጽብቕ፣ ኩሉ ነገር በቃ መስመስ እዩ ዝብል፣ ክጽብቕ መዓት እዩ። እምቧእ፣ ኣነስ ጎይታ ከምዚ ዓይነት ቤተክርስትያን እንተትህበኒ እንዳበልኩ፣ መዘምራን ናይ ባዕሎም ክዳን ክጽብቕ ክዳውንቶም ወጺኦም ዘሚሮም፣ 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 ሰዓት 10 ርብዒ ጎደል እየ ኣትየ ኣብቲ ቤተክርስትያን፣ ክሳብ ሰዓት 10 ዘሚሮም፣ ብጣዕሚ ደስ ዝብል። ሕጂ ካብቶም ድሓር ዝርድኣኒ፣ ካብቶም ፓስተራት ሓንቲ ጋውን ጌራ እያ ውፅእ ኢላ፣ ሕጂ ናይ ጸጥታ ጸሎት ንገብር። ኩሉ ሰብ ብሓንሳብ ኣስቅጥ ኣቢሉ፣ በቃ፣ ወላ መርፊ ተትወድቕ ምተሰምዐት ነይራ። ብድሕሪኡ መጽሓፍ ቅዱስ ኣንቢባ፣ ሕጂ እንታይ ሽሙ ምዝማር ጀሚሮም። ሃይምን፣ ሃይምን እንታይ እዩ ብትግርኛ ብሩኻት? ጊምን፣ ወዲ ኣምላኽ ጊምን እንታይ ይበሃል ብትግርኛ? ኣብ መጽሓፍ ዝተጻሕፈ ከም መዝሙር ሰላም፣ ኦኬ። ኦኬ፣ ከም መዝሙር ሰላም፣ ከም መዝሙር ሰላም ዝተጻሕፈ እቲ ናይ ኖት ዘለዎ፣ በቃ ቀስ ዝበለ፣ ብጣዕሚ ቀስ ዝበለ ነበረ ድሓን። ከምኡ ዓይነት መዝሙራት እዮም ዝዝምሩ ነይሮም። ሕጂ በቃ ኣነ ኣብቲ እዋንቲ ዘደቅስ፣ ኦ፣ ጎይታ ይባርኽካ ወዲ ኣምላኽ። ዘደቅስ መዝሙር ምዝማር ጀሚሮም። ሕጂ በቃ ኣነ ብጣዕሚ ቅር ኢሉኒ። ምኽንያቱ ኣብ ገዛና ደኣ ጽቡቕ ሪቫይቫል ነይሩ፣ ሓዊ ኣምላኽ ኣብ ገዛና ነይሩ እምበረ፣ ኣብቲ ብንእሽነተይ ዝኸዶ ዝነበርኩ ቤተ ክርስቲያን ከምዚ ዓይነት መዝሙር እዮም ዝዝምሩ ነይሮም። እወ፣ ሕጂ ኣምላኽሲ እንታይ ደኣ ናብ ቁልዕነተይ መሊስካኒ? ኣነ ካብ ሎሚ ጀሚሩ ናብዛ ቤተ ክርስቲያን እዚኣ ኣይመጽእን እየ። ገዛ ኮይነ ክጽልየ፣ ኣብዛ ዓዲ እዚ ዝፈልጠኒ ሰብ የለ፣ ዝፈልጦ ሰብ የለ። በቃ ገዛ ኮይነ ክጽልየ ምሉእ መዓልቲ ክሳብ ዘን ዶኩሜንትታተይ ዝፍጸማለይ ማለት እዩ። ሕጂ ብዛዕባ እንታይ ከም ዝሰበኹ፣ መን ከም ዝሰበኸ ክሳብ ሎሚ ኣይዝከረንን ኣብታ መዓልቲ እቲኣ። ደሓር ግን እቲ ፕሮግራም ምስ ተወደአ ኣናውንስመንት ምግባር ጀሚሮም። ሕጂ እንታይ ኢሎም? ንግሆ ንግሆ ሰዓት 5:30 ናይ ንግሆ፣ ናይ ንግሆ ጸሎት ስለ ዝጅመር ንኹልኹም ንዕድመኩም ኣለና። ኣብቲ ናይ ንግሆ ጸሎት ምጹ። እዚኣ ብጣዕሚ ደስ ኢላትኒ። ምጽላይ ናይ ብሓቂ ደስ ይብለኒ፣ ይፈቱ እየ። በቃ ኣብታ ናይ ንግሆ ጸሎት ክመጽእ እየ። ሰንበት ግን ኣብዚኣ ፈጺመ ይቐርባኒ እዛ ቦታ እዚኣ ኢለ እንዳወሰንኩ ከለኹ፣ እቲ ኣኼባ ተወዲኡ፣ ሓንቲ ሓፍቲ ትመጽእ ዶ? ንስኻ መጀመርታ መዓልቲ ዲኾንካን መጺእካ ናብዚ? ብጀካይ ኣብቲ ከተማ ጸሊም ኣይነበረን፣ ክሳብ ሎሚ እውን የለን። ስለዚ ኣነ መጀመርታይ ምምጽኡ፣ መጀመርታይ ምዃኑ ዘይፈልጥ ሰብ ኣይነበረን ኣብቲ ቤተ ክርስቲያን። እወ፣ መጀመርታይ እዩ ሎሚ። እሞ ኣብቲ ኣናውንስመንት ኣይሰማዕካን ዲኻ? ንመጀመርቱ ግዜ ዝመጸ ሰብሲ ኣብታ ክፍሊ እቲኣ ክኣቱ ኣለዎ። ኣነ ተረዲኡኒ፣ ስምዒ ሓፍተይ ኢለያ። ኣነ ሓድሽ ኣይኮንኩን፣ ንእምነትሲ ሓድሽ ኣይኮንኩን። ኣነ ቀደም ቀደም ዝኣምን ሰብ እየ። ስለዚ ንሓደሽቲ እዩ እዚ ዘድሊ። ኣይ ደሓን ኣብኡ ምስ ከድካ ይነግሩኻ። ሓድሽ ይኹን ሓድሽ ኣይትኹን፣ ሎሚ መጀመርታኻ እንድሕር መጺእካ ኣብቲ ክትኣቱ ኣለካ ኢላ ደሪኻ ደሪኻ ኣትያትኒ። ወይ ጉድ ኢለ። ኣብታ ክፍሊ ምስ ኣተኹ፣ እታ ናይ ጸጥታ ጸሎት ንግበር ዝበለት መጺኣ፣ ወንጌል ብዝገርም ነገር ሰቢኻትልና፣ ንኹልና ንስሓ ኣትያትና። ኣምላኽ ይባርካ። ድሕሪ ሽዑ ሻሂ፣ ኩኪስ፣ ገለ መለታት፣ ሻሂ፣ ካራሜላ ገለ ገይሮም። ሕጂ እታ ሻሂ ተፍልሓልና ዝሃበትና ሰበይቲ እንታ ሽሙ ትህበና፣ ዝምላእ ሊስት ትህበና። ሽምካ፣ ሽም ኣቦኻ፣ ሽም ኣባሓጎኻ፣ ዕድሜኻ፣ ጾታ፣ ናይ ስራሕ ቦታ፣ ፋሚሊ ሜምበርስ፣ ቅድሚ ሕጂ ኣቴንድ ዝገበርካዮ ቤተክርስትያን እንድሕር ኣሎ፣ ኣብኡ ኣገልጋላይ ኔርካ ዲኻ? እንድሕር ኣገልጋላይ ኮንካ እንታይ ተገልግል ኔርካ? እዚ ኩሉ ሕቶታት፣ እዚ ሊስት መሊኤ፣ ኣነ ከም ረዳት ፓስተር ኮይነ የገልግል ከም ዝነበርኩ ጽሒፈ፣ ደሓር ክወጽእ ከለኹ እታ ሓፍቲ እንታይ ትብለኒ? ሎሚ ሆም ግሩፕ ስለ ዘለናሲ፣ ኣብ ሆም ግሩፕ ምጻእ ይዕድመካ ኣለኹ፣ ምስ ሰበይትኻ ምጻእ። ኣነ ሕጂ ኣይ ንሕና ቅድሚ ሰለስተ ኣርባዕተ መዓልቲ ኢና መጺእና። እዚ ቦታ ንዓይ ሓድሽ እዩ። ሎሚ እውን ታክሲ ገይረ እየ መጺኤ። ስለዚ ሲ ኣብ ዝመጽእ ዘሎ ሰሙን እንድሕር ጥዒሙና ንመጽእ። እንደገና ኸዓ ንእሽተይ ቆልዓ ኣለና፣ ቁሩብ ንዕኡ እውን ገዛ በይኑ ክንገድፎ ኣይንኽእልን ኢና። ስለዚ ሲ ኣብ ካልእ ግዜ ክንመጽእ ኢና። ኣነ ኸዓ ክመጽእ ኣይደለኹን ናይ ብሓቂ። ንሳ እንታይ ኢላትኒ? ደሓን ደሓን ሰብ ክሰደልኩም እዩ፣ መታ መጺኡ ክወስደኩም። ናይ ብሓቂ ኣነ ኣይኣመንክዋን ነታ ሰበይቲ። ንገዛ መጺኤ ንሰበይተይ እታ ቤተክርስትያን ክትጽብቕ መዓት እያ። እቶም ሰባት ኮርያውያን እዮም መብዛሕትኦም። እዚ ግን ናብ ቤተክርስትያን ግን ተመሊሰ ኣይከይድን እየ። ዘደቅስ መዛሙር እዮም ዝዝምሩ። ናብኡ ተመሊሰ ኣይከይድን እየ፣ ግን ናይ ንግሆ ጸሎት ኣላ፣ ሰዓት 5:30 ናብኣ ክኸይድ እየ ኢለያ። ምሳሕ ተመሲሕና ውድእ ከነብል፣ ወዲ 11 ዓመት ቆልዓ መጺኡ፣ እወ፣ ታንኪዩ። ዘደቅስ መዝሙር የለን፣ ብመንፈስ ኣይተዳለኻን። ሕራይ፣ ኣይተዳለኹን እወ። ሕጂ ወዲ 11 ዓመት ቆልዓ መጺኡ፣ ኣነሲ ናብቲ ሆም ግሩፕ ክወስደኩም እዩ መጺኤ ይብለና። ሕጂ እምቧእ፣ ንስኻሲ ብጣዕሚ የቐንየለይ፣ ግን ተመለስ እሞ ኬድካ ነቶም ዝለኣኹኻ ሰባት ካልእ ግዜ ክመጽእ እየ፣ ሎሚ ኣይጥዕመንን እዩ በሎም። እዚ ወዲ 11 ዓመት እንታይ ይብለኒ? ስለምንታይ ኢኻ ክትመጽእ ዘይትደሊ? ኣነ ኢለዮ፣ ትርኢ ኣለኻ፣ እዚ ወድና ወዲ 2 ዓመት እዩ። ንበይኑ ኣብዚ ክንገድፎ ኣይንኽእልን ኢና። ስለዚ ንሕና ኸዓ ሓደሽቲ ኢና ነዚ ከተማ እዚ። ነቶም ሰባት ደሓን ኪድ ንገሮም። ሕጂ እንታይ ኢሉኒ? እዛ ናይ መዝሙር መጽሓፍሲ፣ እዚ መዛሙራትና ኣይትፈልጦን ኢኻ እሞ፣ እዛ ናይ መዝሙር መጽሓፍ ኣነን ኣደይን ንዓኻ ህያብ ንህበካ ኣለና ኢሉ ናይ መዝሙር መጽሓፍ ሂቡኒ። እንደገና ኸዓ ብዛዕባ ወድኹም ኣይትሰከፉ፣ ኣብቲ ሆም ግሩፕ ክትኮኑ ከለኹም ኣነ ምስዚ ወድኹም ክኸውን እየ ብሓንሳብ። ኣነ ንዑ ክርኢ ምስኡ ክጻወት እየ። 2 ሰዓት እያ እታ ሆም ግሩፕ ትኸውን፣ 2 ሰዓት ኣነ ምስኡ ክኸውን እየ እሞ ምንም ሽግር የለን። እዚኣ እንድሕር ኮይና እዛ ምኽንያትሲ፣ ንዑናይ ንኺድ ኢሉኒ። ብሩኻት፣ ክሳብ ሎሚ ኣብ ቤተክርስትያን የገልግል ኣለኹ፣ ኣምላኽ ብዝሃበኒ ጸጋ። ከምዚ ዓይነት ሰባት ኣብ ቤተክርስትያን ቁሩብ ብዝሕ ኢሎም ተዝህልዉ፣ ቤተክርስትያናትና ምተቐየራ ነይረን። እቶም ድመጹ ሰባት እውን ተመሊሶም ናብ ካልእ ቦታ ኣይምኸዱን ነይሮም። ኣምላኽ ይባርኮ እዚ ቆልዓ እዚ። ነዚ ቆልዓ እዚ ኣይመጽእን እየ ክብሎ ኣይከኣልኩን። በቃ ተሰኒፈ። ሕራይ። ንሰበይተይን ንወደይን ሒዘ ከድና ናብቲ ሆም ግሩፕ። ኣብቲ ሆም ግሩፕ ተኻፊልና፣ ብጣዕሚ ጽቡቕ ነይሩ። እታ ሆም ግሩፕ ትመርሕ ሓፍቲ ኸኣ ብጣዕሚ ብዙሕ ሓቲታትና ብዛዕባ እቲ ንነብሮ ዝነበርና ከተማ፣ ብዛዕባ እቲ ኣገልግሎት። ሕጂ ከምታ ኣነ መቸ ዝወሰንክዋ፣ ሰኑይ ንግሆ ተሲኤ ናብታ ቤተክርስትያን ከይደ። ካብ ሰኑይ ክሳብ ቀዳም፣ ሕጂ ናብቲ ቀንዲ ዝኾነ ናይ ኣምላኽ ዘርኣየኒ ሕልሚ ዝፍጸመሉ ቦታ እበጽሕ ስለ ዘለኹ፣ ተኸታተሉኒ ብሩኻት። እስከ ሓደ ሓደ ግበሩለይ እንድሕር ኩልኹም ትሰምዑኒ ኣለኹም። ኦኬ፣ ኦኬ፣ የቐንየለይ። ይኣክል። ጽቡቕ፣ ጽቡቕ። ጎይታ ይባርኽኩም፣ ጎይታ ይባርኽኩም። ታንክ ዩ። ሕጂ ርኢኹም ብሩኻት። ሰዓት 5:30 ካብ ሰኑይ ክሳብ ቀዳም ንግሆ ንግሆ እንዳተሳእኩ ናብታ ጸሎት እኸይድ ነይረ። ሕጂ ቀዳም ካብተን ኮርያውያን፣ ማለት ኮርያውያን እቶም ካብ ሳውዝ ኮርያ ድመጹ ኣለዉ፣ ራሻታት ከኣ ኮርያውያን ኣለዉ። ሳልሳይ ራብዓይ ጀነሬሽን ድመጹ ማለት እዩ። ቅድሚ ሰለስተ ኣርባዕተ ጀነሬሽን ኣብኡ መበቆልትኦም ዝኾነ። ሕጂ ካብቶም ኮርያውያን እታ ሓንቲ መጺኣ ፓስተር እያ። እንታይ ትብለኒ? ጽባሕሲ ንስኻ ኢኻ ትሰብኽ ኣብዚ ቤተክርስትያን እዚ ኢሎምካ ኣለዉ እሞ ንጽባሕ ተዳሊኻ ምጻእ። ኣነ ድንጽው ኢሉኒ እቲ ትብለኒ ዘላ። ሕጂ ምሕሳብ ጀሚረ። እምቧእ፣ እንታይ ማለት እያ እዛ ሰበይቲ? ጽባሕ ንሳ ኢኻ ትሰብኽ ማለታ? ኣብዚ ዝፈልጠኒ ሰብ የለን። ብጀካ እዛ ሆም ግሩፕ ሊደር ዝፈልጠኒ ሰብ የለን። ከመይ ገይሮም ከምዚ ክብሉኒ ይኽእሉ? እምቧእ፣ ንግሆ ንግሆ ሰሙን መጽየ ዝፈልጠኒ ሰብ እውን የለን። ግን ሕጂ ኣብታ ሆስፒታል ደቂሰ ከለኹ ንኣምላኽ ዝሃብክዎ ቃል፣ ኣብ ኪድ ኣብ ዝበልካኒ ቦታ ክኸይድ እየ። ኣብ ዝኾነ ይኹን ቦታ ክሰብኽ እየ። ዝተዋህበኒ ፖሲቢሊቲ ተጠቂመ ንዓኻ ከምልኽ እየ ኢለዮ። እዚኣ ተዘኪራትኒ። ግን መን እዩ ከምዚ ኢሉኪ ኢለ ዞር ኢለ ክሓታ ክብል፣ እታ ሰበይቲ ኦረዲ ማዕጾ ዓጽያቶ ወጺኣ እያ። ንገዛ ተመሊሰ ንሰበይተይ፣ ጽባሕ መን ድሰብኽ መስለኪ ቤተክርስትያን ኢለያ። ኣነ ጥራሕ ከይትብለኒ ኢላ። እወ ልክዕ ኣለኺ ኣነ። እምቦ ኣበይ ደኣ ፈልጡኻ ንስኻ? ዝፈልጠኒ ሰብ የለን። መን ከ ከምዚ ኢሉካ? ኣይፈልጣን እየ፣ መጺኣ ከምዚ ኢላትኒ። ኦኬ ኢለ ኣነ ምጽባሒታ ክኸይድ ዘይሓሰብኩ፣ ሰበይተይን ወደይን ሒዘ ናብታ ቤተክርስትያን ከይደ። ሕጂ እታ ስብከት ግዜ ጎይታ ቃሉ ኣካፊለ፣ ኣብ መወዳእታ ከምዚ ኣምላኽ እዩ ኣብ ልበይ ኣንቢርዎ። እስከ ኣቱም ናይ ፋይናንሻል ፕሮብሌም ዘለኩም ሰባት ኢድኩም ኣልዕሉ። ዕዳ ዘለኩም ኢድኩም ኣልዕሉ። ሕጂ ኢዶም ከልዕሉ ከለዉ፣ ናይቲ ቀንዲ ፓስተር ሰበይቱ ኣብቲ እዋንቲ መን ምዃና እውን ኣርእዮምኒ ነይሮም። ንሳ እውን ኢዳ ኣልዒላ። እቧ፣ ዝገርም ነገር እዩ። እሞ ብዙሓት ሰባት ኢዶም ኣልዒሎም፣ ሕጂ ጸልየሎም፣ እቲ ኣኼባ ተወዲኡ። ሕጂ ክኸይድ ክወጽእ ክብል፣ ሓሙሽተ ሽዱሽተ ዝኾኑ ሰባት፣ ካብኣቶም ከዓ ሓንቲ እታ ሰይቲ ፓስተር እያ፣ እታ ቀንዲ፣ ንዑናይ ምሳና ምሳሕ ንብላዕ ይብሉኒ። እምቧእ፣ እዛ ነገር እዚኣሲ ኣብ ገለ ሰሚዐያ ኣለኹ ኢለ። ሕጂ ክዝከረኒ ከሎ እታ ሕልመይ እያ። ልክዕ ኣብቲ ሓደ ገዛ ኣቲና ምስ በዓልቲ ቤተይ፣ እቶም ንዑ ንብላዕ ዝበሉኒ። ዋው! ምልስ ኢለ ናብቲ ናይ ቤተክርስትያን ኣዳራሽ ክርኢ ከለኹ፣ እቲ ናይ ቤተክርስትያን መብራህቲ፣ እቲ ናይ ቤተክርስትያን ኳየር፣ እቲ ክዳውንቶም፣ እቲ ዕምባባታት ኣብቲ ቤተክርስትያን ዘሎ፣ እቲ ኮፍ መበሊ፣ ኩሉ በቃ መስመስ ዝብል ክጽብቕ። እምቧእ፣ እዚ ደኣ እቲ ዝረኣኽዎ ናይ ኩዕሶ ሜዳ እንድዩ። እዚኦም ደኣ እዞም ዝዝምሩ ዝተፈላለየ ክዳን ተኸዲኖም ለቢሶም ዝዝምሩ ዘለዉ መዘምራን፣ እቶም ኩዕሶ ዝጻወቱ ዝነበሩ እንድዮም እዚኣቶም ደኣ። እዋእ፣ እታ ኣዲኦም ደኣ ዝተባህለት እዛ ሰበይቲ እንድያ ደኣ። ዝገርም እዩ። እምቧእ፣ እቲ ከልቢ ደኣ ኣበይ ኣሎ? እቲ ዓቢ ከልቢ ዋና ገዛ ዝተባህለ ኣበይ ኣሎ በዓል ቤትኪ ምስ በልክዋ፣ በዓል ቤተይ ኩሉ ግዜ ንወጻኢ እዩ ዝኸይድ። ምኽንያቱ ኣብ ወጻኢ ኣብ ዩኒቨርሲታት ኣብ ቤተክርስትያናት እንዳሰበኸ እንዳመሃረ ናብዚ ገንዘብ የምጽእ፣ መታን እዞም ኣገልገልቲ ሰሚናሪ ተምሃሮ ደሞዝ ንኸወሃቦም። ግን ይሓምም እዩ መብዛሕትኡ ግዜ፣ ግን ኣምላኽ ሓይሊ ይህቦ እዩ ኢላትኒ። ሕጂ እቲ ብሕልሚ ዝረኣኽዎ ነገር እዚ ምዃኑ ተረዲኡኒ። እምቧእ፣ እቲ ዝረኣኽዎ ሽቓቕ ደኣ፣ እቲ ርስሓት ዝመልአ ተዘኪሩኒ ዶ? እቲ ሽቓቕኩም ኣበይ እዩ ኣርእዩኒ ኢለዮም። እነሀለካ ኢሎም ኣርእዮምኒ። መቸስ ልበይ ድግድግ እንዳበለ እንዳሃረመ ናብቲ ሽቓቕ እትው ኢለ፣ ውህ ኢለ። እቲ ሽቓቕ ክጸሪ መስመስ ዝብል ሽቓቕ እዩ። ባዴላ ኣየድልዮ፣ ምጽራይ ኣየድልዮ፣ ሕማቕ ጨና ኣይነበሮ። ጎይታ ይባረኽ ኢለ ወይ ዕርፍ ኣቢለ። ኣይ እቲ ሽግር ማለት ናይ መንፈሳዊ ሽግር እዩ ዝኸውን ዘሎ ማለት እዩ። እቲ ምጽራይ ዘድልዮ መንፈሳዊ ዝኸውን ዘሎ ማለት እዩ። ጎይታ ይመስገን ኢለ ኢደይ ተሓጽየ ውጽእ ይብል እሞ ንዓናይ ምሳሕ ንብላዕ ይብሉኒ። ምስቶም ኣገልገልቲ ተኣኪብና፣ ምስቶም ኣገልገልቲ ምሳሕ ሽዱሽተ ሓሙሽተ ንኸውን ፓስተራት ብሓንሳብ እንዳተመሳሕና ከለና፣ ምሳሕ ተወዲኡ እቶም ፓስተራት ናብ ካልእ ከተማ እንዳኸዱ የገልግሉ ነይሮም፣ ከገልግሉ ነይሮም ኣብቲ መዓልቲ። ሕጂ ኣነ ምስ በዓልቲ ቤተይ ምስ ወደይ ምስዛ ሰይቲ ፓስተር ተሪፍና ሻሂ ንሰቲ ነይርና። ሕጂ ሓደ ሰብ ይጽውዓ ዶ ንሳ ትኸይድ። ድሕሪ 10 ደቂቕ ተመሊሳ መጺኣ። ብጣዕሚ ዝገርም ነገር እዩ ፓስተር ቴድሮስ ኢላትኒ። እሂ ኢለያ። ኣነሲ በዓል ቤተይ ንኽመጽእ ይጽበዮ ነይረ ኣብዚ ሰሙን እዚ፣ ግን ኣይመጸን። ቅድሚ ድሕሪ ክልተ ሰሙን ኣቢሉ እዩ ክመጽእ። ነዞም ኣብ ቤተክርስትያን ዝሰርሑ፣ ነዞም ሰሚናር ተምሃሮ ደሞዞም ይኽፈሎም ስለ ዝኾነ፣ ዝኸፍሎም ገንዘብ ኣይነበረንን። ስለዚ ናይ ፋይናንሻል ፕሮብሌም ዘለኩም፣ ለቓሕ ዘለኩም፣ ኢድኩም ኣልዕሉ እሞ ክጽልየልኩም ምስ በልካ ኢደይ ኣልዒለ። ሕጂ ሕጂ ኸኣ እንሀለ ሰብ ጸዊዕንሲ፣ ናይ 1000 ዶላር ኣስራት ኣምጺኡ ሂቡኒ። እዚ ኸኣ ስራሕ ኣምላኽ እዩ። እቲ ዝሰበኽካዮ ስብከት ልበይ ተንኪፉኒ። ካብ ኣምላኽ ዝመጽእ ስለ ዝኾነ ኸኣ ኣምላኽ ይባርኽካ። ሕጂ ትብለኒ። ኣብዚ ቤተክርስትያን እዞም ፓስተራት ዝረኣኻዮም ኣለዉ። ካብኣቶም ዝበለጸ ደሞዝ ዝቕበል እቲ ፓስተር እቲ እዩ። ንዓኻ ኸኣ ከምኡ ዓይነት ደሞዝ ክኸፍለካ እየ። እዘን ዘለዋ ሆም ግሩፕታት ኣብቲ ዝነበርካዮ ዓዲ ሆም ግሩፕ ትገብር ከም ዝነበርካ ተነጊሩኒ ኣሎ። እተን ዘለዋ ሆም ግሩፕ ኩለን ከኣ ንዓኻ ህበካ ኣለኹ። ከምቲ ንስኻ ዝበልካዮ ከምኡ ክኸውን እዩ። ናይ ንግሆ ፕሬየር ከኣ ምሉእ ሰሙን ከም ድመጻእካ ነጊሮምኒ እዮም እሞ፣ ሓደ ሰሙን ንስኻ፣ ካልኣይ ሰሙን ከኣ ካልእ ፓስተር፣ ክልተ ፓስተራት ጥራሕ ሰሙን ሰሙን እንዳተመላለስኩም ከተገልግሉ ይደሊ ኣለኹ። ኣብዚ ኸኣ ኣለና ሜዲካል ሰንተር፣ ዶክተር ከም ዝኾንካ ኸኣ ስለ ዝተነግረኒ፣ ናይቲ ቤተክርስትያን ናይ ሜዲካል ሰንተር ኣሎ። ናይቲ ቤተክርስትያን ናይ ሜዲካል ሰንተር ከኣ ንሱ ከተመሓዳድረለይ፣ መንፈሳዊ ነገር፣ እቶም ዝመጹ ሰባት ወንጌል ንኽሰምዑ፣ ሕሙማት ንኽጽልየሎም ንዓኻ ሂበካ ኣለኹ እሞ፣ ስለዚ እዚ ነገራት እዚ እንድሕር ተሰማሚዕካ፣ ካብ ጽባሕ ጀሚርካ ናይዚ ቤተክርስትያን ኣገልጋላይ ኢኻ ትብለኒ። እዋእ፣ ኣነ ስምዒ ኢለያ፣ ናብዚ ዓዲ ዝመጻእኩ፣ ናብዚ ከተማ ዝመጻእኩ፣ ሰበይተይ መበቆልታ ኣብዚ ስለ ዝኾነ፣ ዶኩሜንትታት ንኽገብር፣ ፓስፖርት ሬዲ ንኽገብር እዩ እምበረይ፣ ኣነሲ ንሞስኮ ኣቢለ ክኸይድ ሓሳባት ዘለኒ ኢለያ። እታ ሰበይቲ ኸኣ ናይ ብሓቂ ምርሒት ኣምላኽ ዘለዋ፣ ድምጺ ኣምላኽ ትሰምዕ ኣገልጋሊት ሰበይቲ እያ ነይራ። እንታይ ትብለኒ? ደሓን፣ ደሓን ቴድሮስ ትብለኒ። ኣነ ኣብዚ ተነበርኩ ሰለስተ ወርሒ እዩ። ኣነ ኸኣ ብሰለስተ ወርሒ ናይ ብሓቂ እቲ ኩሉ ነገር ድሳለጥ መሲሉኒ፣ ሰለስተ ወርሒ ኣብዚ ተነበርኩ ኢለያ። ንሳ እንታይ ትብለኒ? ሰለስተ ወርሒ፣ ሰለስተ ወርሒ፣ ሰለስተ ዓመት፣ ሰለስተ ዓመት። ኣምላኽ እዩ ድፈልጦ ክንደይ ግዜ ኣብዚ ከም ትኸውን። ኣብ ዘለኻዮ ቦታ ግን ኣብዚ ክንደይ ከም ትነብር እውን ኣይንፈልጥን ኢና። ዝኾነ ይኹን ግዜ ንስኻ ኣብዚ ኣገልግል ኢላትኒ። ሕራይ ኢለ ኣብ ዘይፈልጦ ዓዲ፣ ኣብ ዘይፈልጦ ከተማ፣ ኣብ ዘይፈልጦ ቤተክርስትያን፣ ኣብ ዘይፈልጦ ሜዲካል ሴንተር ኣገልጋላይ ኮይነ፣ ኣመሓዳራይ ኮይነ፣ እተን ኩሎም ሆም ግሩፓት ናተይ ኮይነን፣ ኣብቲ ሜዲካል ሰንተር ንግሆ ንግሆ ናይ ቃል ኣምላኽን ናይ ጸሎትን ግዜ እንዳገበርና፣ ምስቶም ናይ ሜዲካል ሰንተር ሰራሕተኛታት ምስኣቶም ኣምላኽ ነምልኽ ኔርና። እንደገና ኸኣ ሓንቲ ኦፊስ ኣብቲ ሜዲካል ሰንተር ከፊትና፣ ኩሎም ኣብቲ ሜዲካል ሰንተር ድመጹ ተሓከምቲ ብኣይ ኣቢሎም ከም ዝሓልፉ ጌርናዮም። ኣብቲ ሬጅስትሬሽን ክመጹ ከለዉ ይነግርዎም፣ ኣብዚ ኣሎ ፓስተር ክጽልየልኩም እዩ፣ ንሱ ምስ ጸለየልኩም ፈውሲ ክትወስዱ ከለኹም ኣምላኽ ክሕግዘኩም እዩ፣ ኣምላኽ ክፍውሰኩም እዩ ተባሂሎም ኩሎም በቃ ብኣይ ኣቢሎም ይሓልፉ። ሕጂ ኣነ ኸኣ ነቶም ድመጹ ዝነበሩ ሰባት ቃል ኣምላኽ እንዳሰበኽኩ እንዳጸለኹሎም፣ ካብኣቶም ኣብ ሓንቲ ዓመት እዚ ኣነ ኣብ ቅድመይ ንስሓ ዝኣተዉ ጎይታ ዝተቐበሉ ማለት እዩ፣ 105 ሰባት ጎይታ ተቐቢሎም። ኣምላኽ ይመስገን፣ ክብሪ ንኣምላኽ ይኹን። ኣሜን። 105 ሰባት ጽሩይ ጎይታ ተቐበሉ፣ ናብ ኣምላኽ ድመጹ። ሕጂ ሓንቲ መዓልቲ እዛ ሰይቲ፣ እቲ ቀንዲ ፓስተር፣ እልል በሉ፣ ጎይታ ይባርኽኩም ብሩኻት። እልል፣ እልል ንጎይታ። ፕሬዝ ጋድ፣ ጎይታ ይባረኽ። ሕጂ ሓንቲ መዓልቲ ኣብቲ ሜዲካል ሰንተር ኣብታ ኦፊሰይ ቁሩብ ሌት ኮይነ፣ ክሳብ ሰዓት 5 ኣቢሉ ናይ ድሕሪ ቀትሪ። ካብኡ ክወጽእ ከለኹ እታ ሰይቲ ፓስተር ከኣ ኣብቲ ናይ ቸርች ቴሪቶሪ እያ ነይራ። እምቦ ኣለኻ ዲኻ ደኣ ኣብዚ? ኣነ እኮ ገዛኻ ዝኸድካ መሲሉኒ ነይሩ። ኢሂ ኢለያ። ኣይ ካብ ቸችንያ፣ ቸችንያ ናይ ኣስላማት ሪፓብሊክ እዩ። ካብኡሲ ክልተ ኣንስቲ መጺኤን ይደልያኻ ነይረን። እምቦ እንታይ ደኣ ፈልጣኒ ዝደልያኒ? ኣይ ሽምካ ገለ ኣይፈልጣን እየን፣ ግን ኣብዚሲ የሚያስለቅቅ አንድ ኔግሮ አለ ኢለናንሲ፣ ኣነ ኸኣ እንታይ ደኣ ኢልክየን ንስኺ ኢለያ። ንሳ ኸኣ እምቦ እንታይ ደኣ ክብለን፣ ጽባሕ ክመጽእ እዩ። ብዛዕባ መን ኢኺ ትዛረቢ ዘለኺ? ብዛዕባኻ፣ ብጀካኻ ኣብዚ ኔግሮ መን ኣሎ? ኣብዚ ዓዲ ሕጂ ኔግሮ ክብሉ ከለዉ ከም ጸርፊ ኣይኮነን፣ ከም ጸሊም ማለቶም እዩ። ሕጂ ኣነ ኸኣ ከምዚ ንስኻትኩም ትስሕቕዎ ዘለኹም ክክክክ ኢለ ስሒቐ። ሕራይ እምበኣር ተመጹሲ ይምጽኡ፣ ጎይታ ይመስገን ኢለ። ምጽባሒታ ምስ መጻእኩ ናብኡ፣ ሕራይ፣ ምስ መጻእኩ ናብኡ፣ እዘን ክልተ ኣንስቲ ይመጻ። ንስኻ ዲኻ እታ ቡዳ? መቸስ ብትግርኛ ኣይፈልጣን። ኦኬ፣ ንስኻ ዲኻ? ኦኬ፣ ቡዳ ኢዝ ቡዳ። ኦኬ። ንስኻ ዲኻ ቡዳ ተውጽእ ዝተባሃልካ ይብላኒ። ኣነ ኸኣ ብሩኻት፣ እዘን ኣንስቲ እዚኣተን ሕጂ ኣነ ኣይኮንኩን ኣምላኽ እዩ እዚ ድገብር እንድሕር ኢለየን፣ ኣምላኽ እሞ እንድሕር ኮይኑ ደኣ ኣምላኽ ክንደሊ ኢና ክንከይድ ክብላ እየን። እቲ ቃል ኣምላኽ ዝብሎ ነገር ከኣ ኢሚድየትሊ ተዘኪሩኒ፣ በስሜ ኣጋንንትን ያወጣሉ እዩ ዝብል ኣምላኽ። ስለዚ እወ ኢለየን፣ ኣነ፣ ኣነ ኢለየን። እሞ ንሕናሲ ናባኻ ኢና መጺና ዘለና። እንታይ ኸን ኮንክን? እታ ሓንቲ መቸስ ብሩኻት ትርእይዋ፣ ከምዛ ከማና እያ ኮይና፣ ጸላም ኮይና። ባዕላ ጻዕዳ ኮይና ከተብቅዕሲ፣ ምስ ሓፍታ ከተወዳድራ ከለኻ መቸስ፣ ሓፍታ እውን ኣይትመስልን እያ ኮይና። እንታይ ኾንኪ? ኣነ ትብለኒ። ጓል 14 ዓመት እንከለኹ፣ ኣብቲ ካንሸሎና ሓንቲ ሰበይቲ፣ እቲ ማዕጾ ክፉት እዩ ነይሩ፣ ሓንቲ ሰበይቲ ትኣቱ ዶ? ንዓይ ትርእየኒ፣ ወላ ሓንቲ ከይተዛረበት ካብቲ ካንሸሎ ወፂኣ ዓፅያቶ ኸይዳ። ካብታ መዓልቲ እቲኣ ጀሚሩ ሓንሳብ ልበይ፣ ሓንሳብ ከብደይ፣ ሓንሳብ ሕቖይ፣ ሓንሳብ ርእሰይ፣ ሓንሳብ ኢደይ፣ ሓንሳብ እግረይ ዘይሕመኒ ፓርት ናይ ነብሰይ የለን። ናብ ኩሎም ዶክተራት ከይደ፣ ንሳቶም ግን እቲ ዝሕመኒ ኦርጋን ናቱ ፈውሲ ይህቡኒ፣ ንግዚኡ ይሕሸኒ፣ ግን ጽባሕ ካልእ ቦታ ከም ዝሕመኒ ይርድኣኒ እዩ። እነሀለ ሕጂ 54 ዓመት እዩ ኢላ። ብጣዕሚ ዝገርም እዩ ብሩኻት። 40 ዓመት እዛ ሰበይቲ ተሳቕያ። ሕጂ ኣብ መጽሓፍ ቅዱስ ከነንብብ ከለና 38 ዓመት ሲ ኣብ ዓራቱ ኣካለ ስንኩል ኮይኑ ዝደቀሰ፣ ኣብታ ቢፌዝዳ ማይ የሱስ ክርስቶስ "ተስእ፣ ዓራትካ ሒዝካ ተመላለስ" ዝበሎ፣ ነዚታት ነገር ከነንብብ ከለና፣ እወ፣ እዚ የሱስ ስለ ዝኾነ እዚ ነገራት ገይርዎ ንብል። ኣብ መንጎና ግን ካብኡ ዘይወሓደ ዝሳቐዩ ዘለዉ ሰባት ኣዝዮም ብዙሓት እዮም። ሕጂ ነዛ ሰበይቲ ንዒለ ናብታ፣ እወ፣ ዮሃንስ ምዕራፍ 5 ኣላ፣ እወ። ንዒለ ናብታ ኦፊሰይ እትየያ፣ ነታ ሓፍታ፣ "ንስኺ እምበኣር ኣብዛ ኮረዶዮ፣ ንስኺ ኣብዚኣ ተጸበይ" ኢለ፣ እታ ሓፍታ እትየያ፣ "እሞ ንስኺሲ ትኣምኒ ዲኺ ኣምላኽ ከም ዘሎ?" "እወ፣ ይኣምን እየ።" ብዛዕባ ጎይታ መስኪረላ፣ "ንስሓ ኣቲኺ ንየሱስ ክርስቶስ ከም መድሕንኪ እንድሕር ተቐቢልኪ፣ ኣምላኽ ክቕበለኪ እዩ፣ ጓሉ ኸዓ ክገብረኪ እዩ፣ ካብ ሕማምኪ ኩሉ ከናግፈኪ እዩ። ንየሱስ ተቐበሊ" ኢለያ። ሕጂ ንሳ እንታይ ትብለኒ? "ኣነ እኮ ኣስላመይቲ እየ፣ ከመይ ገይረ ንየሱስ ዝቕበሎ ደኣ?" ኣነ ሽዑ ኢለያ፣ "ስምዒ፣ ኣምላኽ ንሰብ ፈጢርዎ ከም ኣምሳሉ ገይሩ። ሰብ ግን ኣክንዲ ንኣምላኽ ዝሰምዕ ንሰይጣን ሰሚዑ። ስለዚ ካብ ቅድሚ ኣምላኽ ተሰጒጉ። ኣምላኽ ግን ንሰብ ይፈቱ እዩ ክሳብ ሎሚ። ስለዚ መታን ካብ ሓጢኣቱ ከናግፎ፣ መታን ካብ ሲኦል ከናግፎ ንወዱ ንየሱስ ክርስቶስ ሰዲድዎ። የሱስ ክርስቶስ ከዓ ሓጢኣትና ወሲዱ፣ ሕማምና ወሲዱ፣ ኣብ መስቀል ሳላና መይቱ፣ ዋጋ ከፊሉ። መታን ነቲ ብኡ ዝኣምን፣ ነቲ ዝተቐበሎ ዘበለ ከዓ ወዲ ኣምላኽ ክገብሮ። ስለዚ ንስኺ ኣስላመይቲ ትብሊ እንድሕር ኣለኺ፣ ኣብ ቅድሚ ኣምላኽ ምስ መጻእኪ ኣምላኽ ሕቶ ክሓተኪ እዩ። ኣነሲ ሳላኺ ወደይ ሰዲደ፣ ወደይ ሳላኺ መይቱ፣ ንወደይሲ ተቐቢልክዮ ዶ? ኣሚንኪ ዶ ክብለኪ እዩ እምበረይ፣ ኣስላመይቲ ዲኺ፣ ጴንጤ ዲኺ፣ ኦርቶዶክስ ዲኺ፣ ካቶሊክ ዲኺ ኣይብለክን እዩ። እቲ ቀንዲ መድሕን ዘሎ የሱስ ክርስቶስ እዩ። ስለዚ እስኺ እንድሕር ዘይተኣምኒ ኮንኪ፣ ዘይተቐብልዮ እንድሕር ኮንኪ፣ ምስ ሓጢኣትኪ ክትነብሪ ኢኺ። ካልእ ዘናግፈኪ ኸዓ የለን። እዛ ሰበይቲ ሕራይ ኢላ፣ ጎይታ ተቐቢላ፣ ንየሱስ ክርስቶስ ተቐቢላ፣ ኢደይ ጽዒነ ክጽልየላ ከለኹ፣ ካብቲ ዝነበረቶ መንበር ሓፍ ኢላ ኣብዛ ምድሪ ወዲቓ። ሽዑ ካብ ኣፋ ዓፍራ፣ ልክዕ፣ መቸስ ብሩኻት ኣንበሳ ከድህ ከሎ እንድሕር ሰሚዕኩም ኮይንኩም፣ ኣብ ዓድና ሰሚዐ ነይረ፣ ኣብዚ ኸዓ ካልኣይ ግዜ ሰሚዐ ማለት እዩ። ተድሂ ልክዕ ከምዚ ኣንበሳ ው ትብል፣ በኢየሱስ ክርስቶስ ስም ልቐቑ ይብል። የድህዩ፣ የድህዩ፣ የድህዩ። መቸስ ኣድህያ፣ ኣድህያ፣ ኣድህያ። ለካ በቲ ዘድሃየትሉ ቁጽሪ መሰረት እቶም ኣጋንንቲ እዮም ዝወጹ ነይሮም። ኣብ መወዳእታ ሰላም ኮይና እሪኣ ኣለኹ እቲ ገጻ። ነግሮ ዝነበረትሲ ንሳ ደኣ እምበር ኣነ ኣይኮንኩን ነይረ። ናይ ብሓቂ ክብሪ ንኣምላኽ ይኹን። እዛ ጸልሚታ ዝነበረት ሰበይቲ ጻዕዳ ኮይና፣ ክትጽብቕ ኮይና ኸዓ እታ ሰበይቲ። ዝገርም እዩ። ጓል 70 ዓመት ትመስል ዝነበረት ለካ ንሳ 50 ዓመታ እዩ ዝኸውን። 54 ኢላ ትነውዕ። 54 ዓመታ። ኣምላኽ ናብ ነብሳ መሊስዋ። ተሲኣ እብለኩም ተተንፈሰት። ንውሽጢ ኢንሄል ትገብር ዶ ትብል ትትንፍስ። ኣነ ከምዚ ካብ ልበይ ካብ ውሽጢ ተንፊሰ ካብ ዘይፈልጥ 40 ዓመት ኮይኑ ትብለኒ። ሕጂ እዚ ኩሉ ነብሳ ቸክ ትገብር ዝሕማ ፓርት የለን። 40 ዓመት ኮይኑ ትብለኒ። ሕማም ካብ ዘይገድፈኒ። ከምዚ ዓይነት ፊሊንግ ሃልዩኒ ኣይፈልጥን። ከምዚ ዓይነት ሓጎስ ተሰሚዑኒ ኣይፈልጥን። ከምዚ ዓይነት ሰላም ሃልዩኒ ኣይፈልጥን። መቸስ ናይ ብሓቂ ክርስቶስ ነቶም ዝተኣስሩ ነጻ ከውጽእ መጺኡ። ጎይታ ይባረኽ። እቲ ብስመይ ዝኣምን ከኣ እቲ ኣነ ዝገብሮ ነገር ካብኡ ከኣ ዝበለጸ ይገብር ይብል ቃል ኣምላኽ። እታ ሰበይቲ ቡዳ ዘልቅቕ ኔግሮ ኣብዚ ኣሎ ንስኻ ዲኻ ክትብለኒ ከላ፣ እወ ኣነ ዝበልክዋ ንኣምላኽ ተኣሚነ፣ ኣብ ኣምላኽ ኣብ ውሽጠይ ስለ ዘሎ ቃል ኣምላኽ ኣሚነ እየ። ስለዚ መን ኢኻ ክብሉኻ ከለዉ ሎሚ መንነትካ ክትዛረብ ክትፈርሕ የብልካን። ኣምላኽ ነጻ ኣውጺእዋ። እዛ ሰበይቲ ነጻ ኮይና፣ ጎይታ ይባረኽ። ደሓር ነታ ሓፍታ ምስ ጸዋዕክዋ፣ ሓፍታ ትሪኣ ኣላ፣ እምቧእ! እንታይ ደኣ ጌርካ እዛ ሓፍተይሲ ተቐይራ ካልእ ሰብ ኮይና፣ ክትጽብቕ ኮይና። ኣይ፣ ቡዳ ለቒቕዋ፣ ሰላም ኮይና፣ የሱስ ክርስቶስ ተቐቢላ፣ ክርስቶስ ነጻ ኣውጺእዋ፣ ክርስቶስ ኣጸቢቕዋ፣ ክርስቶስ ፈዊስዋ። ኣነ እውን እደሊ እየ ኢላትኒ። በሊ ንዒ ንስኺ ደኣ እንታይ ኮንኪ? ኣነ ኢላትኒ፣ ኣልሰር የሳቕየኒ ኣሎ። ክንደይ ዓመት ሙሉእ ኣልሰር የሳቕየኒ ኣሎ። ስለዚ ሓግዘኒ፣ እንታይ ክገብር ዘለኒ? ንዒ ኢለያ። ከምዚ ሓፍትኺ ንጎይታ የሱስ ተቐበለት፣ ንጎይታ ተቐበሊ። ብጎይታ እመኒ። የሱስ ክርስቶስ ጥራሕ እዩ ኣድሓናይ። የሱስ ክርስቶስ ጥራሕ እዩ ፈዋሲ። የሱስ ክርስቶስ ጥራሕ እዩ ህይወቱ ኣሕሊፉ ንዓኺ ዝሃበ። ስለዚ ንጎይታ ተቐበሊ። እዛ ሓፍታ ኸኣ ጎይታ ተቐቢላ። ድሓር ክጽልየላ ከለኹ መንፈስ ቅዱስ ኣብ ልበይ ኣቐሚጥዎ፣ ቂም ኣለዋ ኣብ ልባ፣ ቂም ሒዛ ኣላ። እምቧ፣ ንስኺ ቂም ኣለኪ፣ እንታይ ኺ ቂም ሒዝኪ ዘለኺ? እዛ ሰበይቲ ምብካይ ጀሚራ። ይሄ ደኣ እንታይ ኾንኪ? መን እዩ ከምዚ ኣቐይሙኪ ደኣ ክንድዚ ትበኽዪ ዘለኺ? ኣነ ክልተ ደቂ ኣለዋኒ። ሕጂ ኸኣ ኣብዚ ቀረባ ግዜ ክልቲኤን ተመርዕየን። ግና እዘን ክልተ ደቀይ፣ እታ ሓንቲ 3 ዓመታ ነይሩ። እታ ምንኣሳ ጓል ዓመት እንከላ፣ ሰብኣየይ ገዲፉኒሲ ናብ ካልእ ሰበይቲ ኸይዱ። ከመይ ገይረ ነዚ ሰብዚሲ ኣይሓገዘኒ፣ ከመይኺ ኣይበለኒ፣ ንደቁ ኣይሓገዘ። ከመይ ገይረ ነዚ ሰብኣይዚሲ ይቕረታ ዝብለሉ? ስለዚ ካልእ ቂም የብለይን። እዚ ሰብዚ ግን ሰላም ክኸውን ኣይደሊ። ከምታ ግብሩ ክረክብ እየ ዝደሊ ዘለኹ። ኣነ ኸኣ እንተ ኢለያ፣ ስምዒ፣ ከምቲ ግብርና እንድሕር ክንረክብ ኮይንና፣ ኩልና ሲኦል እዩ ቦታና። የሱስ ክርስቶስ ነቶም ዝቐትልዎ ዝነበሩ፣ ነቶም ዝስሕቁሉ ዝነበሩ፣ ነቶም ጡፍ ዝብልሉ ዝነበሩ፣ ነቶም ዝሰቐልዎ ሰባት ይቕረ ገይሩሎም፣ እንደገና ኸኣ ንኣምላኽ ምጽላይ ጀሚሩ። ጎይታ፣ ዝገብርዎ ዘለዉ ኣይፈልጡን እዮም እሞ መሓሮም ኢሉ። ስለዚ ምሕረት ረኺብና፣ ስለዚ ብህይወት ንነብር ኣለና፣ ስለዚ ናብ ኣምላኽ ክንመጽእ ንኽእል ኣለና ሎሚ። የሱስ ከኣ እንታይ ይብል? ይቕረ በሉ፣ ይቕረ ክበሃለልኩም እዩ። መሓሩ፣ ክትመሓሩ ኢኹም ይብል ኣሎ። መታን ጎይታ ክምሕረኪ፣ መታን ጎይታ ክፍውሰኪ፣ ንሰብኣይኪ ይቕረ በልሉ ኢለያ። እዛ ሰበይቲ ሕራይ ኢላ፣ ንሰብኣያ ይቕረ ኢላ፣ ምስ ጸለና፣ ኣምላኽ ብዘደንቕ መገዲ ካብ ኣልሰር ኣናጊፍዋ፣ ፈዊስዋ ጎይታ። ኣምላኽ ይመስገን። ብዙሓት ከኣ እንድሕር ቂም ኣለኩም ኮይኑ፣ ይቕረ ዘይበልኩሞም ሰባት እንድሕር ኣለዉ ኮይኖም፣ ምሕረት ግበሩ፣ ይቕረ በሉ፣ ይቕረ ክትበሃሉ ኢኹም። ይቕረ ብዘይምግባር ዝተላዕለ ብዙሕ ሕማማት እዩ። ብዙሕ ሕማማት እዮም ሰባት ተታሒዞም ዘለዉ። 90% ካብቶም ክሳብ ሎሚ ኣምላኽ ጸጋ ኣብዚሑለይ ዝጸለኹሎም ሰባት፣ 90% ከማን ካብ 90% ንላዕሊ ብቂም ዝተታሕዙ ሰባት እዮም ነይሮም። ይቕረ ምስ ገበሩ ግን፣ ምሕረት ምስ ገበሩ፣ ኣምላኽ ይምሕሮም፣ ነጻ ይወጹ ማለት እዩ። ስለዚ ጎይታ ብዙሕ ድንቂ ነገር እዩ ኣብታ ቤተክርስትያን ገይሩ፣ ብዙሕ ዓቢ ነገራት ገይሩ ጎይታ። ኣምላኽ ይመስገን። ኣምላኽ ዝገበሮ ነገራት ኣዝዩ ብዙሕ እዩ። I don't know ክንደይ ግዜ ከም ዝተረፈኒ፣ ግዜ ፊክስ ኣይገበርኩን። ግዜ ክንደይ ከም ዘለኒ ትነግሩኒ ኣድሚን ፕሊስ? 10 ደቂቃ ኣለኒ። ኦኬ፣ ታንክ ዩ። ሕጂ ኣነ ካብቲ ዝነበርኩዎ፣ ዘገልግለሉ ዝነበርኩ ከተማ፣ ሕጂ ናብዚ ዘለኽዎ ካልእ ከተማ ኣምላኽ መሪሑኒ። ከመይ ገይሩ ኣምላኽ ከም ዝመርሓኒ ምስቲ ዝረኣኽዎ ሕልምታት ዝተተሓሓዘ እዩ። ሕጂ ግን 10 ደቂቕ ስለ ዝተረፈትኒ ዘላ፣ ሕጂ እንታይ ኣምላኽ ይገብር ከም ዘሎ ክነግረኩም፣ ንብዙሓት ከኣ መበረታትዒ ክኾነኩም ከም ዝኸውን ይኣምን እየ። ሕጂ ኣብዛ ቤተክርስትያን፣ እዛ ቤተክርስትያን እዚኣ ሕጂ ኣነ ብሓይሊ ኣምላኽ፣ ጸጋ ኣምላኽ ዝጀመርኩዋ ቤተክርስትያን እያ። እቶም ኣብቲ ቤተክርስትያን ምስ ጀመርና፣ ካብ ካልእ ዝተፈላለየ ቤተክርስትያናት ዝመጹ ሰባት ነይሮም። ሕጂ ሓደሽቲ ነፍሳት ከኣ ኣምላኽ እውን፣ ኦኬ፣ ኔክስት ክቕጽሎ እየ፣ ግን እዛ ናይ ሕጂ ዝጀመርኩዋ ክነግረኩም እሞ፣ ንብዙሓትኩም መበረታትዒ መታን ክትከውን። ምኽንያቱ ከተገልግል ከለኻ፣ ብዙሕ ሓንሳብ ሓንሳብ ሰይጣን ብተፈላለየ ሰባት ብተፈላለየ መገድታት ይዋጋእ እዩ እሞ፣ ንሕና ግን ንሰባት ኣይኮናን ክንርኢ ዘለና፣ ንሕና ንኣምላኽ ኢና ክንርኢ ዘለና። ሕጂ ኣብታ ቤተክርስትያን ናተይ ዘላ ማለት እዩ፣ እቶም ካብ ካልእ ቤተክርስትያን ዝመጹ ሰባት በቃ ዝተፈላለየ ቅርሕንቲ፣ ዝተፈላለየ ነገራት ምግባር ይጅምሩ ዶ? ሕጂ ሓንቲ መዓልቲ ክጽሊ ከለኹ ኣብ ገዛ፣ እዚ ዝኸውን ዘሎ ቅድሚ 4 5 ወርሒ ዝኾነ ነገራት እዩ ዝነግረኩም ዘለኹ። ሕጂ ክጽሊ ከለኹ ኣብ ገዛይ፣ ቅድሚ ሕጂ ከምዚ ዓይነት ነገራት ኣይነበረን ኣብ ህይወተይ። ኣብ ገዛ እንዳጸለኹ ከለኹ፣ እዞም ኣብ ቤተክርስትያን ዝተፈላለየ ቅርሕንቲ፣ ምፍልላይ ዘምጽኡ ሰባት ዝዛረብዎ ነገራት ምስማዕ ጀሚረ። ኣብ ገዛ ኮፍ ኢለ፣ ዝገርም ነገር እዩ። እንታይ ይብሉ ኸኣ ሰምዕ፣ ኣይ ድሕሪ ሕጂ፣ ሕጂ እዚኣቶም ደቂ እዚ ዓዲ እዮም። ኣነ ኸኣ ኣብዚ ከተማ እዚ ኣነ ጸሊም ኣገልጋላይ ዘለኹ። ካልእ ጸሊም ወዲ ኣሎ፣ ወዲ ካሜሩን፣ ንሱ ኸኣ ደራፋይ እዩ፣ ኣብ ዓለም ደራፋይ እዩ። ክልቴና ኢና ዘለና፣ ክልቴና ኸኣ ዝተፈላለየ ፖዚሽን እዩ ዘለና። ጎይታ ይባረኽ። ሕጂ እዞም ሰባት እንታይ ይብሉ? ንሕናሲ ኣስራት ኣይነምጽእን ኢና፣ ማለት ዕሽሪ ኣይነምጽእን ኢና፣ ገንዘብ ንቤተክርስትያን ኣይነምጽእን ኢና። ናይዚ ተኻሪዎ ዘሎ ኣዳራሽን ኦፊስን መኽፈሊ ምስ ሰኣነ ገዲፍዎ ክኸይድ እዩ። ሽዑ ንሕና ከም ድሌትና ጌርና ቤተክርስትያን ንመርሓ። ብሩኻት፣ ከምዛ ዝነገርኩኹም ቅድሚ ሕጂ ከምዚ ዓይነት ነገር ሰሚዐ ኣይፈልጥን እየ። እንታይ ከም ዝገብር ከኣ ኣይፈለጥኩን። ከይደ ድየ ምስኣቶም ቦክስ ክገጥም፣ ክሰጎም ድየ ካብ ቤተክርስትያን፣ ወይ ከኣ ንኻልኦት ክዛረብ ድየ፣ እንታይ ክገብር? ሽዑ ናብ ኣምላኽ ምስ ጸለኹ፣ ኣምላኽ ምንም ነገር ኣይተዛረበንን። ቅድሚ ዓመት ከኣ እቲ ናይ ሙዚቃ መሳርያታትና ኣትዮም ሰሪቖም ብዘይ ሙዚቃ እንታሽሙታት ኣትሪፎምና። ኣነ ኸኣ ጎይታ ይመስገን። እንታይ ኢለ ኣብታ እምባቆም ምዕራፍ 3 ዘላ ቃል፣ በምሓርኛ እየ ድዝክራ፣ ሕጂ ናይ ትግርኛ ባይብል ንክኸፍታ ግዜ ቆረበ የብለይን። ግን እንታይ ይብል? ምንም እንኳን በለስም ባታፈራ፣ በወይን ሐረግም ፍሬ ባይገኝ፣ የወይራ ስራ ቢጎድል፣ እርሾች መብልን ባይሰጡ፣ በጎች በበረት ውስጥ ቢታጡ፣ ከብቶችም በጋጥ ውስጥ ቢታጡ፣ እኔ ግን በእግዚአብሔር ደስ ይለኛል። እኔ ግን በእግዚአብሔር ደስ ይለኛል፣ በመድኃኒቴ አምላክ ሐሴትን አደርጋለሁ። ጌታ እግዚአብሔር ኃይሌ ነው፣ እግሮቼን እንደ ዋላ እግሮች ያደርጋል፣ በከፍታዎችም ላይ ያስኬደኛል። ጠላቴ ሆይ፣ ብወድቅ እነሳለሁ፣ በጨለማ ብቀመጥ እንኳን እግዚአብሔር ብርሃን ይሆንልኛልና በእኔ ደስ አይበልሽ እንዳበልኩ ኣገልግሎተይ ቀጺለ፣ ኣምላኽ ይመስገን። ሕጂ እዞም ከምዚ ኢሎም ዕሽሪ ኣይነምጽእን ኢና፣ ገንዘብ ንቤተ ክርስቲያን ኣይነምጽእን ኢና፣ ዝኸፍሎ ምስ ሰኣነ ክኸይድ እዩ ኢሎም ዝሓስቡ ዝነበሩ ሰባት ምንም ነገር ኣይተዛረብክዎምን። ኣነ ኣገልግሎተይ ቀጺለ። ከምዛ ዘየለዉ፣ ከምዛ ዘየለዉ። ኣምላኽ ተዛረቦም ኣይበለንን፣ ኣይተዛረብክዎምን። ድሕሪ ማለት ቅድሚ ክልተ ወርሒ መጺኦም፣ ፓስተር ቴድሮስ፣ ንሕና ኣብዛ ቤተክርስትያን እዚኣ ክንከታተል ስለ ዘይንደሊ፣ ድሕሪ ሕጂ ብሰላም ስደደና፣ ብሰላም ክንከይድ። ኣነ ኸኣ ኦልሬዲ ቅድሚ ሽዑ ብሕልሚ ክሪኦ ከለኹ፣ ነዞም ከምዚ ኢሎም ዝሓተቱኒ ሰብኣይን ሰበይትን ብሕልመይ ሕማቕ ነገር ክገብሩ ብሕልሚ ምስ ረኣኽዎም፣ ብሕልመይ ብስም የሱስ ክርስቶስ ካብዛ ቤተክርስትያን ውጹ ኢለ ብሕልመይ ክሰጎም ከለኹ ተራእዩኒ እዩ። ስለዚ በቲ ሓይሊ ዝህበኒ ንኹሉ እኽእሎ እየ። ኣሜን። ሕጂ ልክዕ መጺኦም ብሰላም ኣፋንወና ምስ በሉኒ፣ ምንም ሽግር የለን፣ ኪዱ ብሰላም፣ ሰላም ግበሩ፣ ምስ ኣምላኽ ኩኑ ኢለ ኣፋንየዮም። ኣብታ ቤተክርስትያን ሰላም ኮይኑ። ግን እንታይ ኮይኑ ኸኣ መስለኩም ብሩኻት? ልክዕ ንሳቶም ኣይነምጽእን ኢና ዕሽሪን፣ ኣይነምጽእን ኢና ገንዘብ ኢሎም ክዛረቡ ከለዉ፣ እቲ ድመጽእ ገንዘብ ውሒዱ ኣብታ ቤተክርስትያን። ናይቲ ኣዳራሽ ዝኽፈል ገንዘብ፣ ናይቲ ኦፊስ ዝኽፈል ገንዘብ የድሊ ነይሩ። ሕጂ እንታይ ኢለ ጸልየ? ዎ ኣምላኽ ኢለ። ኣብ ሮሜ ምዕራፍ 8:28፣ ነቶም ንኣምላኽ ዝፈትዉ፣ ብስሙ ኸኣ ንተጸውዑሲ፣ ኩሉ ነገር ለመልካም ነው ይብል እዩ እሞ ቃልካ፣ እዚ ድዛረብዎ ዘለዉ መልካም ነገር ኣይኮነን። ግን ካብዚ ኩሉሲ ሰናይ ነገር ንሰናዮም እዩ። ታንኪዩ። ሰናይ ነገር ኣርእየኒ። እንደገና ኸኣ ፋይናንሻል ሰፖርት ክህልወኒሲ ሓግዘኒ። ኣብ ትርፊ ግዜ ስራሕ ድለየለይ እሞ ስራሕ እንዳሰራሕኩ ወላ ባዕለይ ናይቲ ቤተክርስትያን ክፍልቲ ክኸፍሎ ሬዲ እየ። ንስኻ ጥራሕ ርኣየለይ ኢለ ምስ ጸለኹ፣ ድሕሪ ሰሙን፣ ቅድሚ ሓሙሽተ ሽዱሽተ ዓመት ዝፈልጦ ዝነበርኩ ሓደ ኣብ ካልእ ከተማ ዝነብር ሓው መጺኡ፣ ቴድሮስ፣ ኣነ ኣብዚ ከተማ እየ ሕጂ ዝነብር ዘለኹ፣ ኣብ ቤተክርስትያንካ ክከታተል ይደሊ እየ። እንድሕር ኣገልግሎት ሂብካኒ ኸኣ ከገልግል እየ ይብለኒ። እንታይ ትሰርሕ ኣለኻ? ንሱ ኸኣ እንታይ ይብለኒ? ታክሲ ዝውር ኣለኹ። ኣብ ፍሪ ታይም ታክሲ ዝውር ኣለኹ። ከምኡ ክብለኒ ከሎ ኣብ ልበይ ሰላም መሊኡ። ኦኬ፣ ጽባሕ ምሳኻ ከይደ፣ ኣነ እውን ኣብ ፍሪ ታይም ክወስዱኒ ይኽእሉ ድዮም? እወ፣ ኣብ ፍሪ ታይም ክትቁጸር ትኽእል ኢኻ። ኣብ ዝደለኻ እዋን ትሰርሕ፣ ኣብ ዘይደለኻ ኣይትሰርሕን። ኣብ ሰሙን ሓንሳብ ከድካ ገንዘቦም ትኸፍሎም ማለት እዩ። ኦኬ ኢለ ከይደ ተመዝጊበ። ካብታ ግዜ ጀሚሩ ክሳብ ሎሚ ንኣምላኽ ክጽሊ ከለኹ ኸኣ እንታይ ኢለ? ዎ ኣምላኽ፣ ገንዘብ ስቕ ኢልካ ጥራሕ ዘይኮነሲ፣ ወንጌል ዝሰብከሉ መገዲ ክፈተለይ። ምኽንያቱ ኣብዚ ከተማ ዝፈልጦም ሰባት ፓስተራት እዮም፣ ኣገልገልቲ እዮም፣ ካልኦት ሰባት ኣይፈልጥን እየ። ሕጂ እታ ታክሲ ምስ ጀመርክዋ፣ ብሩኻት፣ ከምቲ ቀደም ዝነበረኒ ሓጎስ ኣብ ልበይ። ምኽንያቱ ሰባት ኣብታ ታክሲ ይኣትዉ፣ እታ ማኪናይ ናይ ገዛይ ማኪና እያ፣ ንእሽተይ ማኪና ብኡ ታክሲ ድገብር። ኣብታ ማኪና ይኣትዉ፣ ክሳብ ኣብ ቦትኦም ዘብጽሖም እዞም ሰባት ናተይ እዮም። ጎይታ ይባረኽ። ልክዕ ከምዚ ንዓኹም ዝመስከርኩልኩም ኣሕጽር ኣቢለ እቲ ኣምላኽ ዝገበረለይ፣ መን ከም ዝነበርኩ፣ ከመይ ኣምላኽ ከም ዝመጸ ኣብ ህይወተይ፣ ሕጂ ከመይ እናበር ከም ዘለኹ፣ ኣምላኽ እንታይ ከም ዝገበረለይ ይምስክረሎም። ሰባት ኣብታ ታክሲ ኮይኖም ንስሓ ኣትዉ፣ ጎይታ ይቐበሉ፣ ጎይታ ይባረኽ። ወንጌል ሰቢኸሎም ጎይታ ተቐቢሎም ከኣ ደስ እንዳበሎም ዋጋ ታክሲ ከፊሎም ይኸዱ ማለት እዩ። ጎይታ ይመስገን። እቲ ዝኸፍልዎ ገንዘብ ንስድራ ቤተይ መሐገዚ ይኸውን። እቲ ዘይመልእ ናይ ኣዳራሽ መኽፈሊ ገለ ኸኣ መሊኤ ይኸፍሎ። ስለምንታይ ሰብ መጺኡ፣ ሕጂ ንሓንሱ ብዙሓት ሰባት ኣብ ቤተክርስትያን ተድመጹስ ደስ ምበለኒ ይብል። ብዙሓት ሰባት፣ ቤተክርስትያን ተትመልእ ደስ ምበለኒ ይብል። ግን ሓንቲ መዓልቲ ክጽሊ ከለኹ ኣብ ልበይ እንታይ መጺኡ? ሰባት ንኽመልኡ ቤተክርስትያን ዝደሊ ዘለኹሲ ስለምንታይ እዩ? ገንዘብ ብዙሕ ንኽመጽእ ድዩ? መኽፈሊ መታን ንኽረክብ ድዩ? ወይ ከኣ ስለምንታይ እዩ? ሕጂ ኣብዚ እዋንዚ ሰባት መጹ ኣይመጹ፣ ቤተክርስትያን መልአት ኣይመልአት፣ እዚ ኮነ እቲ ቀንዲ ነገር። ሓንቲ መዓልቲ ኣብቲ ኣፍ ደገ ቤተክርስትያን ኮይነ፣ ኣገልግሎት እኮ ተጀሚሩ፣ መዘምራን ይዝምሩ ኣለዉ፣ ሰባት ክፈቅድ ከለኹ ጎይታ እንታይ ኢሉኒ? ቴድሮስ፣ እንታይ ኢኻ ትገብር ዘለኻ? ኣነ ኸኣ ተረዲኡኒ ኣምላኽ እንታይ ይብል ከም ዘሎ። ኣነ ሰባት እፈቅድ ኣለኹ። ንስኻ እውን እኮ ሰባት ፈቒድካ ኢኻ፣ 12 ሃዋርያት፣ 120 ደቀ መዛሙርቲ ሃዋርያት፣ እዚኣቶም ተፈቒዶም እንድዮም። 5000 ሰባት በሊዖም፣ ተፈቒዶም እንድዮም። 7000 ሰባት በሊዖም፣ ተፈቒዶም እንድዮም። እዚ ግን ኣነ ምኽንያት እየ ዝደሊ ነይረ፣ ነቲ ዝገብሮ ዘለኹ ነገራት መታን ንኸይቅበሎ ማለት እዩ። ኣምላኽ ግን እንታይ እዩ ዝብለኒ? እንታይ ኢሉኒ? ቴድሮስ፣ መን መጸ መን ኣይመጸን ኣይትሸገር፣ ኣይትፍቀድ ሰባት። ንስኻ ቀንዲ ኮንሰርን ክትገብር ዝግብኣካ ኣነ ኣለኹ ዶ የለኹን እዩ ኣብዚ ጉባኤ እዚ። ኣነ ንኽህሉ ክትጽዕር ኣለካ። ኣነ ንኽህሉ ክትደሊ ኣለካ። ንዓይ ክትጽውዓኒ ኣለካ። እምበረይ እከለ መጸ፣ እከለ መጸት፣ እከለ ኣይመጸን፣ እዚ ንዓኻ ኣየገድሰካን እዩ። ንሰባት ኣይትርአ፣ ንዓይ ርአ። ናይ ብሓቂ ኸኣ ብሩኻት፣ ጎይታ ክመጽእ ከሎ እዩ ምድሓን ድመጽእ። ጎይታ ክመጽእ ከሎ እዩ ፈውሲ ድመጽእ። ጎይታ ክመጽእ ከሎ እዩ ሓርነት፣ ነጻነት ድመጽእ። ጎይታ ክመጽእ ከሎ እዩ በረኸት ድመጽእ እምበር፣ ኣሽሓት ሰባት ኣዳራሽ መሊኦም ኮፍ ኢሎም እንድሕር ጎይታ ዘየሎሲ፣ እንታይ ዓይነት ጉባኤ እዚ? እንታይ ክገብር እዩ ሰብ ኣብዚ ዝእከብ ዘሎ ማለት እዩ? ስለዚ ኣምላኽ ይባረኽ። እታ ቤተክርስትያን 60 70 ዝኾኑ ሰባት ይመጹ ነይሮም። ሕጂ እዚኣቶም ከምዚ ምስ በሉ፣ እታ ብሓንቲ ወርሒ 15 ሰባት ተሪፎም። ኣምላኽ ከኣ እንታይ ኢሉኒ? ክልተ ወይ ሰለስተ ብስመይ ምስ ተኣከብኩም ኣነ ኣብ መንጎኹም ኣለኹ ኢሉ። 15 ሰባት ከኣ ካብ ክልተ ካብ ሰለስተ ይበዝሑ። ጎይታ ይባረኽ። እወ፣ ምናልባት እቲ ደምጽዎ ገንዘብ ናይ ቤተክርስትያን ኣዳራሽን ናይ ኦፊስ ዋጋ ክኸፍል ኣይክእልን ይኸውን። ጎይታ ግን ሓድሽ መገዲ ከፊቱለይ። ናይ ገንዘብ ጥራሕ ዘይኮነሲ ወንጌል ዝሰብከሉ መገዲ። ወይ ብሩኻት፣ ከመይ ጥዑም መስለኩም ወንጌል ኣምላኽ ምስባኽ። ባዕሎም ኣብ ማኪናኺ ይኣትዉ፣ ኣብ ማኪናኻ ይኣትዉ። ክሳብ ኣብቲ ቦታኦም ደብጽሖም ከኣ፣ መቸስ ወላ እቲ ክሰምዕ ዘይደለየ እኮ ማዕጾ ከፊቱ ኣይነጥርን እዩ ካብታ መኪና። ቃል ኣምላኽ ይሰምዕ ኣሎ። እቲ ዝደሊ ጎይታ ይቕበል። እቲ ዘይደሊ ኸኣ ኦሬዲ ሰሚዑ ኣሎ። ኣይሰማዕኩን ክብል ኣይክእልን እዩ። ቃል ኣምላኽ ሰሚዑ እዩ። ኣምላኽ ከኣ ዝባርኸና፣ ሰባት ንዕኡ ስለ ዝተቐበሉ ጥራሕ ኣይኮነን። ንሕና ግን እቲ ዝሰራሕናዮ ስራሕ፣ ወንጌል ስበኹ ኢሉ ጎይታ። ወንጌል ስለ ዝሰበኽና ኣምላኽ ከኣ ይኸፍለና እዩ። ክፍሊትና ከኣ ኣብዚ ምድሪ ጥራሕ ኣይኮነን፣ ናይ ዘለኣለም ህይወት፣ ናይ ዘለኣለም ኣኽሊል ጎይታ ኣዳልዩልና። ሎሚ ምናልባት ኣገልገልቲ እንታይ ክበልዕ፣ እንታይ ክሰቲ እየ፣ ከመይ ገይረ ገዛ ክራይ ክኸፍል እየ፣ ከመይ ገይረ ናይ ቤተክርስትያን ኣዳራሽ ክኸፍል እየ፣ ከመይ ገይረ ናይ ኦፊስ ክኸፍል እየ። ኣምላኽ ነምልኾ ኣምላኽ እኮ ሰማይን ምድርን ዝፈጠረ ኣምላኽ እዩ። ወርቅን ብሩርን ናተዩ ዝበለ ናቱ ኸኣ ዝኾነ ኣምላኽ እዩ። ኣቦኻ ወይ ኣቦኺ ምሉእ ዓለም ገዛኢ ነይሩ ተዝኸውን ከምዚ ዓይነት ሓሳባት ዶ ምመጸ ነይሩ ኣብ ልብና? ኣይምመጸን። ስለምንታይ ኢና እሞ ንኣምላኽ ከም ኣምላኽነቱ፣ ከም ልዑልነቱ፣ ከም ሃብታምነቱ ዘይንቕበሎ ዘለና? ጥርጥር ከመይ ጌርና ኣብ ልብና ነእቱ? ስለዚ ብጎይታ ተኣመኑ ብሩኻት። ኣብ ዝተፈላለየ ከተማታት ዓድታት ዘለኹም ኣየግድስን እዩ ብምንታይ ምኽንያት ኣብኡ ከም ዝመጻእኩም። እቲ ዘገድስ ነገር ግን ወዲ መን ኢኻ? ጓል መን ኢኺ? ንመን ተገልግል? ንመን ተገልግል ኣለኺ? ንመን ትኣምን? ንመን ትኣምኒ? መን ኢኻ? መን ኢኺ? እዚ እቲ ቀንዲ ነገር ብሩኻት። ምስ ጎይታ ምንኸውን ግን ምስ ጎይታ ምስ ንኸውን ጎይታ ንኹሉ ነገር ኦረዲ ሬዲ ገይርዎ ስለ ዝኾነ ኣምላኽ ይባርኽኩም። ብኣምላኽ ተዓወቱ፣ ብኣምላኽ ቅሰኑ። ከመይ ክኸውን ይኽእል? ዓመታት ሉዝ ዝገበርኩም፣ ዓወታትኩም ሉዝ ዝገበርኩም፣ ራእይኹም ሉዝ ዝገበርኩም፣ መልእኽቲ ኣምላኽ ተዋሂቡኩም ሉዝ ዝገበርኩም፣ ከምዚኣቶም ዓይነት ሰባት፣ ከምዚኣቶም ዓይነት ኣሕዋተይን ኣሓተይን እንድሕር ኣለኹም፣ ጎይታ እንታይ ይብል ኣሎ? ኣነ ኸኣ እቶም ኣንበጣን ኩብኩብታን ጎደበን ሓሰኻን ኣባኻትኩም ሰደድክዎ ዓብይ ሰራዊተይ ዝበልዐን ዓመታት ክኽሕሰኩም እየ። ኣምላኽ ክኽሕሰኩም እየ ይብል ኣሎ። ኣነ መን ነይረ? ኣብ ምንታይ ነይረ? ኣምላኽ ክሒሱኒ፣ ይኽሕሰኒ ኣሎ። ክሕክሰኒ እዩ ኸኣ። ጎይታ ይባረኽ። ስለዚ ከምዚ ኸማይ ዓይነት ቦታ ዝነበርኩም፣ ከመይ ገይረ ከም ዝኸውን፣ ከመይ ገይረ ከፍል እየ፣ ክንድዚ ዓመት ኣጥፊኤ፣ ኣነ ኣሪጌ፣ ኣነ ቆልዓ እየ፣ ኣነ ኣይክእልን እየ፣ ኣነ ከምዚ እየ ትብሉ ዝነበርኩም ሰባት እንድሕር ኣለኹም፣ ጎይታ ይብል ኣሎ። ጎይታ ብዓብን ብንእሽቶን ምስራሕ ኣይኽልከልን እዩ። ክኽሕሰካ ይብለካ ኣሎ፣ ክሕሰኪ ይብለኪ ኣሎ ሎሚ ጎይታ። እስከ ብሩኻት ኢድኩም ሓፍ ኣብሉ እሞ ንጸሊ። ኢድኩም ሓፍ ኣብሉ እሞ ንጸሊ። ጎይታ ይባረኽ። ኣምላኸይን መድሓኒየይን የመስግነካ ጎይታ፣ ስለ ዝሃብካኒ ግዜ፣ ስለ ዝሃብካኒ ላይፍ። ጎይታ ተባረኽ። ነዞም ኣሕዋተይን ኣሓተይን ብሩኻት ሎሚ ኢዶም ኣልዒሎም፣ ጎይታ፣ ኣነ ብዙሕ ነገራት ሉዝ ገይረ፣ ራእየይ ሉዝ ገይረ፣ እምነተይ ሉዝ ገይረ፣ ግዜይ ሉዝ ገይረ፣ ዕድመይ ሉዝ ገይረ፣ ስርሐይ ሉዝ ገይረ። ስለዚ ንዓኻ ኢሎም ሎሚ ኢዶም ኣልዒሎም ዘለዉ ጎይታ፣ ካሕሳ ካባኻ ንኽመጽእ እጽሊ ኣለኹ ብስም የሱስ ክርስቶስ። ብስም የሱስ ክርስቶስ፣ ብስም የሱስ ክርስቶስ፣ እቶም ኣንበጣን ኩብኩብታን ሓሰኻን ዝበልዕዎ ዓመታት ብስም የሱስ ክርስቶስ ይመለስ። እቲ ኣንበጣን ሓሰኻን ዝበልዕዎ እምነት ብስም የሱስ ክርስቶስ ይመለስ። እቲ ኣንበጣን ኩብኩብታን ዝበልዕዎ ራእይ ብስም የሱስ ክርስቶስ ይመለስ። እቲ ሉዝ ዝገበሮ ነገር ኩሉ ብስም የሱስ ክርስቶስ ይመለስ። ካሕሲ ካብ ኣምላኽ ይምጻእ። ካሕሳ ካብ ኣምላኽ ይምጻእ። ብስም የሱስ ክርስቶስ። የሱስ ክርስቶስ፣ ብኣኻ ሞት የለን፣ ብኣኻ ሕማም የለን፣ ብኣኻ ሉዝ ምግባር የለን። የሱስ ክርስቶስ ኣነ ህይወትን ትንሳኤን ኢሉ፣ ዝሞተ ነገር ኩሉ ብጎይታ ይትንስእ እዩ። ህይወት ዝሰኣነ ኩሉ ብጎይታ ይዕምብብ እዩ፣ ህይወት ይረክብ እዩ። ኣነ ህይወት ንኽኾነልኩምን ንኽበዝሓልኩምን መጺኤ ኢሉ ኣሎ። ጎይታ ንስኻ መጺእካ ኣለኻ እሞ ምጻእ ኣብ ህይወት፣ ኣብ ህይወት እዞም ኣሕዋተይ፣ ምጻእ ኣብ ቤተሰብ እዞም ኣሕዋተይ። ቤተሰብኩም ሉዝ ዝገበርኩም ጎይታ ካሕሳ ይሃብኩም ብስም የሱስ ክርስቶስ። ሰይጣን ዘመዛበሎ ቤተሰባት ብስም የሱስ ክርስቶስ ይጸገን፣ ብስም የሱስ ክርስቶስ ይሰራሕ፣ ብስም የሱስ ክርስቶስ። ዝፈረሰ ዘበለ ኩሉ ይሰራሕ፣ ዝተበንቆሰ ዘበለ ኩሉ ይተኸል ብስም የሱስ ክርስቶስ። ዝጠፍአ ዘበለ ኩሉ ይረኸብ ብስም የሱስ ክርስቶስ። ተስፋ ዝቆረጸ፣ ዝበኪ ዘበለ ኩሉ ይስሓቕ ብስም የሱስ ክርስቶስ። ተስፋ ዝቆረጸ ተስፍኡ ይብዛሕ ብስም የሱስ ክርስቶስ። ኣነ ኣይክእልን እየ ዝበለ ዝደኸመ ሓይሊ ካብ ኣምላኽ ይምጻእ ብስም የሱስ ክርስቶስ። ናይ ጭንቂ መንፈስ ብስም የሱስ ክርስቶስ እዝዝ ኣለኹ፣ ውጻእ ካብዞም ሰባት። ናይ ጭንቂ መንፈስ ብስም የሱስ ክርስቶስ፣ ናይ ፍርሓት መንፈስ፣ መንፈስ ራዕዲ ብስም የሱስ ክርስቶስ ውጻእ ካብዞም ህዝቢ ብስም የሱስ ክርስቶስ። ናይ ፍርሒ መንፈስ ኣይተቐበልናን። ናይ ሰላምን ናይ ፍቕርን መንፈስ ጎይታ ሂቡና ኣሎ። ሰላም ብስም የሱስ ክርስቶስ ይእውጅ ኣለኹ ኣብ ህዝቢ ጎይታ። ሰላም ብስም የሱስ ክርስቶስ። ሰላም ብስም የሱስ ክርስቶስ። ሓይሊ ኣምላኽ ይውረድ፣ መንፈስ ኣምላኽ ይውረድ ኣብ ኩሉ ዝሰምዕ ዘበለ፣ ኣብ ኩሉ ልቡ ዝኸፈተ ዘበለ መንፈስ ኣምላኽ ይውረድ ብስም የሱስ ክርስቶስ። ሓይሊ ኣምላኽ ይውረድ ብስም የሱስ ክርስቶስ። ሓዊ ኣምላኽ ይውረድ ብስም የሱስ ክርስቶስ። ጸጋ ኣምላኽ ይውረድ ብስም የሱስ ክርስቶስ። ብስም የሱስ። ዝሓመመ ዘበለ ኩሉ ይፈወስ ብስም የሱስ ክርስቶስ። ሕማምና ጎይታ የሱስ ክርስቶስ ወሲድዎ እዩ እሞ፣ በቲ ናይቲ መግራፉ ቁስል ተፈዊስና ተባሂሉ ተጻሒፉ እዩ እሞ፣ ሕማም ዘበለ ብስም የሱስ ክርስቶስ ይውጻእ። ፈውሲ ካብ ኣምላኽ ይምጻእ። ኣነ ፈዋሲ ኣምላኽካ ኢሉ ኣሎ እሞ ኣምላኽ፣ ፈውሲ ካብ ኣምላኽ ይምጻእ ብስም የሱስ ክርስቶስ። ካንሰር ብስም የሱስ ክርስቶስ እዝዝ ኣለኹ። ሉዝ ብስም የሱስ ውጻእ። ብስም የሱስ ኣጋንንቲ ውጹ ብስም የሱስ ክርስቶስ። ኣንቲክራይስት ስፒሪት ብስም የሱስ ክርስቶስ ውጻእ በኢየሱስ ክርስቶስ ስም። ናይ ጥርጥር መንፈስ ብስም የሱስ ክርስቶስ ውጻእ ብስም የሱስ። መንፈስ ኣምላኽ ይእቶ። መንፈስ ኣምላኽ ይእቶ ብስም የሱስ ክርስቶስ። ይከፈት ልቢ ኩሉ። ኣምላኽ ይምጻእ። ጸልማት ይቀንጠጥ ብስም የሱስ ክርስቶስ። ብርሃን ኣምላኽ ይብራህ ብስም የሱስ ክርስቶስ። ዝተሰብረ ዘበለ ይጸገን ብስም የሱስ ክርስቶስ። ዝጠፍአ ዘበለ ይረኸብ ብስም የሱስ ክርስቶስ። ብስም የሱስ ክርስቶስ። ሃሌሉያ፣ ሃሌሉያ። ፈውሲ እውጅ ኣለኹ ብስም የሱስ ክርስቶስ። ስም ክርስቶስ ካብ ስም ኩሉ ንላዕሊ እዩ። ብርኪ ዘበለ ኩሉ ንስም የሱስ ክርስቶስ ይንብርከኽ። ኣጋንንቲ ብስም ኣምላኽ ይሃድሙ ይወጹ ብስም የሱስ ክርስቶስ። ሃሌሉያ። ፈውሲ እውጅ ኣለኹ። ሓርነት ናጽነት ይእውጅ ኣለኹ። ሰላም ይእውጅ ኣለኹ። በረኸት ኣምላኽ ይጽውዕ ኣለኹ። ዝሰምዕ እዝኒ ዘበለ ኩሉ ኣሜን ይበል ብስም የሱስ ክርስቶስ። ብስም የሱስ ክርስቶስ። ብስም የሱስ ክርስቶስ። ፈውሲ፣ በረኸት፣ ሓይሊ፣ ላይፍ ብስም የሱስ ክርስቶስ። ሃሌሉያ። እሞ ሎሚ ምናልባት ሎሚ ዝሰማዕኩም ንጎይታ የሱስ ክርስቶስ ከም መድሓኒኹም ጌርኩም ዘይተቐበልኩም ሰባት፣ ብኣምላኽ ትኣምኑ ግን እንድሕር ደኣ ኢንቫይት ዘይገበርኩሞ፣ እንድሕር ዘይጸዋዕኩሞ፣ ኣምላኽ ብዘይ ኢንቪቴሽን ኣይመጽእን እዩ። ጎይታ ውሳኔ ሰባት የኽብር እዩ። ናብ ጎይታ ምስ ትመጹ፣ ጎይታ ናብኹም ክመጽእ እዩ። ምስ ትቐርቡ፣ ኣምላኽ ክቐርበኩም እዩ። ምስ ትጽውዕዎ፣ ክሰምዓኩም እዩ። እስከ ሎሚ ንጎይታ ክቐበል እደሊ እየ። ወዲ ኣምላኽ፣ ጓል ኣምላኽ ክኸውን ይደሊ እየ። ጎይታ የድልየኒ እዩ። ብዘይ ኣምላኽ ላይፍ የብለይን ትብሉ እንድሕር ኣለኹም፣ እስከ ሓደ ሓደ ግበሩለይ እሞ ናይ ንስሓ ጸሎት ክንጽሊ፣ ጎይታ ክትቅበሉ። ምኽንያቱ ነቶም ዝተቐበልዎ ብስሙ ዝኣምኑ ደቂ ኣምላኽ ንኽኾኑሲ ስልጣን ሃቦም ይብል። እስከ ጎይታ ክትቅበሉ እንድሕር ትደልዩ ኾንኩም፣ ደቂ ኣምላኽ ክትኮኑ እንድሕር ትደልዩ ኣለኹም፣ ቅድሚ ሕጂ ንጎይታ ዘይተቐበልኩም ግን ብኣምላኽ ትኣምኑ፣ ከምዚ ዓይነት ሰባት እንድሕር ኣለኹም፣ እስከ ሓደ ሓደ ግበሩለይ፣ ሓደ ሓደ ግበሩ እንድሕር ጎይታ ክትቅበሉ ደሊኹም ኣለኹም። ጎይታ ይባረኽኩም ብሩኻት። የሱስ ክርስቶስ ትማልን ሎምን ንዘለኣለም ኣይቕየርን እዩ። ኣምላኽ ዝገበረለይ ነገር፣ እቲ ዝነገርኩኹም፣ ካብቲ ብዙሕ ኣምላኽ ዝገበረለይ፣ ካብቲ ብዙሕ ኣምላኽ ዝገበረለይ ነገር፣ እቲ ሒደት እየ ነጊረኩም ዘለኹ። ኣምላኽ ንዓይ ዝገበረለይ ነገራት ብዙሕ እዩ። ከምቲ ንዓይ ዝገበረለይ ከኣ ንዓኻትኩም ገብረልኩም ስለ ዝኾነ፣ ኣምላኽ ይባርኽኩም። ብኣምላኽ ተኣመኑ። ንኣምላኽ ኢሉ ዝሓፈረ ሰብ የለን። ንኣምላኽ ጸዊዑ ዘይተሰምዐ የለን። ንኣምላኽ ለሚኑ ዘይረኸበ የለን። ንኣምላኽ ደልዩ ኸኣ፣ ንኣምላኽ ኢሉ መጺኡ ዝተሰጎ የለን። የሱስ ኢሉ፣ "ካብቶም ዝሃብካንሲ፣ ካብቶም ናባይ ድመጹ ንወላ ሓደ ሰብ ኣይሰጎግኩን።" ስለዚ ጎይታ ይባርኽኩም፣ ተባረኹ። ጎይታ ኣዝዩ ይባርኽኩም። የቐንየለይ ስለ ዝሃብኩምኒ ግዜ፣ ስለ ዝሰማዕኩምኒ። ኣምላኽ ይባርኽኩም፣ ተባረኹ። ማይክ ፍሪ።